ዝተመስገነ ይኹን። ብዙሕ ሓሳባት ወሲደ ማለት እዩ። ገለ ካብቲ ዝሃቡና ሓንቲ ኸዓ ክትበርህ ምደለናያ ነይርና፣ ኣገዳሲት ኮይና ርኢናያ ዝብል ነገር ኣብ ሓንቲ ነጥቢ ሂቦምኒ ካብ ናይ ዝሓለፈ ዝነበረ። ንሱ ኸዓ ኣብታ ሻሙነይቲ ዝነበረት ንዘይቅየር ባህሪ ደጋፊኻ ወይ ደጋፊትካ ምቕባል እዩ እትብል ስእሊ ነይራ። ንዝክራ ኢና ምሽ? እዋ። ሕጂ ንኹሉ ክምህሮ ምስቲ ግዜ ስለ ዘይኣክል እየ እቲ ሓሳባት ዝበኩም ዘለኹ። ምኽንያቱ 60 ገጽ እዩ። 60 ገጽ ኣብ 3 መዓልቲ ኸዓ ንኹሉ ክውዳእ ኣይክእልን እየ። ዋላ በዓል ሓበን ገሊ ይብሉኒ ነይሮም። ኣብ ቸርች ዘይተማሃርናዮ ኢኻ ትምህረና ዘለኻ ይብሉኒ። ምኽንያቱ ሓሓሊፈ ዝምህሮ ዘለኹ ትምህርቲ። ጎይታ ተፈቒድዎም እዩ፣ ካብዚ ከዕብያ ተስፋ ይገብር። ስለዚ ኣብዚ ነገር እዚ ንእሽተይ መልእኽቲ ከመሓላልፎ ዝደሊ እንታይ እዩ? እዚ ዘይልወጥ ባህሪ፣ ምሕርናኽሲ ዘይልወጥ ባህሪ። ሕጂ ክንልውጦ ኣይንኽእልን ኢና። ነቕኒቕና ኣተሲእናዮ፣ መተርኣስካ የዕርዮ፣ ኣደቅሰና ወይ ኣደቅስና ኢለያ ናብኣ እዩ ክምለስ። ሕጂ ገለ ሰብ ዝሕርንቕ ናይ መተርኣስ ኣሎ። እቲ ተፈጥሮ ግን መተርኣስ ቀይረሉ፣ ብዘይ መተርኣስ ይደቅስ፣ ሓደ የብል፣ ምሕርናኽ ናቱ እያ። ሕጂ ንምንታይ እዩ ክንቅበሎ ዘለና ነገር ንብል ዘለና? ካብዚ ዝኸፍእ እውን ኣብ ሓዳር ከጋጥመና ይኽእል እዩ። ሕጂ ናብኣ እያ ክኣቱ ደልየ። ናብ ሰብኣይን ሰበይትን ኮይንና ክንኣቱ ከለና፣ ኩሉ ነገራትና ተጠማሚትና ተፋታቲና ምስ ኣተና፣ ናብ ሓዳር ውሽጢ ምስ ኣተና፣ ኣይግበሮ። እዚኣተን ክልቲአን ሰብኣይን ሰበይትን ኮይነን ሓዳር ምስ መስረታ፣ እዚኣ የዒንታ ክትዓውር ትኽእል እያ፣ ወይ እግራ ክቑረጽ ይኽእል እዩ። ሓርኒኹ እንድሕር ክንቅበሎ ዘይንኽእል ኮይንና ንደጋፊና፣ ጽባሕ ንግሆ ኣብ ማእከል ሓዳር ከለና ስክልና ኣብ ዘጋጥም ኣብ መንጎ ተጻመድቲ ናይ ሓዳር ከኣ ክንጽመማ ንኽእል ኢና ማለት እዩ። ስለዚ ምሕርናኽሲ ከም ሓደ ሲምፕል ነገር ምዃኑ ክርድኣና ኢለ ሕጂ ነዚ ሓሳባት እዚ ምጽኤ ዘለኹ። ሓዳር ምስ ኣተናት ደጋፊየይ ከጋጥሞ ዘለዎ ኣብ ህይወተይ ናብራይ ኣይፈልጥን እየ፣ ደጋፊተይ እውን ከምኡ። ሕጂ ንኹሉ ግን እንታይ ኢና ክንገብሮ ዘለና? ከም ቃል ኣምላኽ ኢና እንታይ ክንገብሮ ዘለና? ክንቅበሎ። እግዚኣብሔር ብኽፉእ ኣይፈትነና። ኣሜን። እግዚኣብሔር ዝተመስገነ ይኹን። እንተ ኣጋጢሙ ግን ንኹሉ ነገር ከም ደጋፊ መጠን ክንቅበሎ እዩ ዘለና። ጥዑይ ከሎ ሓቢብተይ፣ ሓወይ፣ ስዊተይ ኢልና ንጸዋዋዕ ኔርና። ሓደ ነገር ምስ ኣጋጠሞ እንድሕር ኖ ኣነ ክፈላለየ ፍትሑኒ ኢልና እንድሕር ሓዲግናዮ ንኸይድ ኮይና፣ እዚኣ ኣብ ቅድሚ ኣምላኽ ቅንዕቲ ኣይኮነትን። ንዓና ኸኣ ፍርዲ ከይተምጽኣልና ትኽእል እያ። እግዚኣብሔር ዝተመስገነ ይኹን። ስለዚ ናብቲ ዘሎ ናይ መወዳእታ ትምህርትታትና ክንኸይድ፣ እግዚኣብሔር ዝተመስገነ ይኹን። ጎይታ ግሩም ግዜ ክበና እዩ። ስለዚ ሓደ ነገር ኢና ሕጂ ክንገብር፣ ምኽንያቱ ከመይ ጌርካ ብዛዕባ ሓዳርን ወይ ቤትን ክህነጽ ከም ዘለዎ ኢና ተዘራሪብና ኔርና። ኣርባዕተ ሕቶታት ኣልዒልና። ብድሕሪኡ ኸኣ ስለምንታይ ሓዳር ቤተ ክርስቲያናት ወይ ሓዳር ክርስቲያናት ይበላሾ ኣሎ ዝብል ነገር ርኢና ኔርና። ሕጂ ከመይ ጌርና ክንጽግን ኣብዚ ኢና ሕጂ ክነብል። ሕጂ ንኸይበላሾሲ ሰብኣይን ሰበይትን ታራ ኣብ ሓዳሮም እንታይ እዩ ክኸውን ዘለዎ? ሕጂ ንቓል ኣምላኽ ኢና ክንወስድ ዘለና የሕዋተይ። ምኽንያቱ ሰብኣይ ከምዚ ስለ ዝኾንካ ንዓኹን ኣይኮናን ክንብል፣ ሕጂ ሰበይቲ ከምዚ ስለ ዝብል ንዒኹን ኣይኮናን ክንብል። ግን ንቓል ኣምላኽ ተረዲእና ኣብ ውሽጥና ኣሰላሲልና ዓቒርናስ ክንነብረሉ። ንዓኻ ምእንቲ ከይብድልሲ ንቓልካ ኣብ ልበይ ዓቖርክዎ ይብል ቃል እግዚኣብሔር። ስለዚ እግዚኣብሔር ነቲ ዝምህረና ዘሎ ትምህርቲ ኣብ ውሽጥና ክንዓቑሮ እሞ ኣብ ሓዳርና ክንነብረሉ ሽዑ። እግዚኣብሔር ዝተመስገነ ይኹን። ስለዚ ቤት ምሕዳስ ከም ዘድልዮ ሓዳር ከኣ ምሕዳስ የድልዮ እዩ። ኣርእስትና ሕጂ ኣብታ ንኡስ ኣርእስቲ ማለት እዩ እዚ ናይ ሎሚ ኣርእስትና። ስለዚ ቤት ምሕዳስ ከም ዘድልዮ ሓዳር ከኣ ምሕዳስ የድልዮ እዩ። ክንርኢ ከለና ቤት ምስ ሰራሕናያ ተሰሪሓ እያ ኢልና ንዘመናት ኣይንሓድጋን ኢና። ክትነቅዕ ከላ፣ ገለ ነገር ምልክት ናይ ምብልሻው ከተርኢ ከላ ምሕዳስ ንገብረላ ኢና። ሓዳር ከኣ ጅምር መሰበልና ሰብ ኪዳን ምስ ኮና፣ ሰብ ኪዳን ስለ ዝኾንና ኢልና ብኣ እንድሕር ንኸይድ ኮይና፣ እንዳኣረገ፣ እንዳኣረገ፣ እንዳኣረገ ክኸይድ እዩ። ኣብ መንጎ ሰብኣይን ሰበይትን ከኣ ብዙሕ ምፍልላይ ከምጽእ እዩ። ምፍልላይ ንኸይምጽእ ግና ክሕደሱ ዘለዎም ኩሉ ግዜ ኣብ ሰብኣይን ሰበይትን ነጥብታት ኣለዉና። እንታይ እዩ? ሽዱሽተ ነጥብታት ክንርኢ ኢና። እታ ቤት ወይ ከኣ እታ ሓዳር ብጸሎትን ብጽድቅን ምምልላስ። እታ ሓዳር ብጸሎትን ብጽድቅን ኣብ ቅድሚ እግዚኣብሔር ምምልላስ የድልያ። ቀዳማይ። ካልኣይ፣ ብወገን ሰብኣይን ሰበይትን ብጽሬት ምንባር። ብጽሬት ኣብ መንጎ ሰብኣይን ሰበይትን ብጽሬት ምንባር ታራ ናይ ሰብኣይን ሰበይትን ምድልዳል ናይ ፍቕሪ እዩ። ሳልሳይ፣ ጾታዊ ርክብናን ኣገባብ ኣደቃቕሳናን ምዕሩይ ሚዛን ክህልዎ። ጾታዊ ርክብናን ኣገባብ ኣደቃቕሳናን ምዕሩይ ሚዛን ክህልዎ። ኣብ መንጎ ናይ ወድን ኣብ መንጎ ናይ ጓልን እዚ ምዕሩይ ነገር እንድሕር ዘይመጽእ ኮይኑ፣ ባላንስ እንድሕር ዘይገብር ኮይኑ፣ ዳሕራይ ክሳራ ኣለዎ፣ ሳዕቤን ከኣ ኣለዎ። ራብዓይ፣ ፍቕራዊ ቃላት ኣብ ሕድሕዳዊ ምልውዋጥ። ኩሉ ግዜ ኣዕሩኽ ከለና ፍቕራዊ ቃላት ንለዋወጦም ብዙሕ ኣለና። ብፍላይ ደቂ ግዜ ባዕልና ስለ ንማጻጻእ፣ ባዕልና ስለ ንራኸብ፣ ፍቕራዊ ቃላት ኣነ ንሃኒ፣ ንሳኻ ንዓይ፣ ንስኻትኩም እውን ከምኡ እትለዋወጥዎ ማእለያ ዘይብሉ ነገር ኣለና። ነዚ ነገር እዚ ስጋብ መወዳእታ እግዚኣብሔር ኣብዚ ምድሪ እዚ ዝሃበና ዕድሜና ክንቅጽሎ ዘለና። ምኽንያቱ ሓይሊ ናይ ሓዳር እዩ እቲ ካብ ከናፍርና ዝወጽእ ናይ ቃላት ፍቕሪ። ሓሙሻይ፣ ብሉጽ ህያባት ምብርካት። ኣብ መንጎና፣ ኣብ መንጎ ሰብኣይን ሰበይትን ብሉጽ ህያባት ምብርካት። ህያባት ንሓዳርና ዘደልድሎ ሓይሊ እዩ። ሰብ ንእሽተይ ነገር እንድሕር ገይርልና ንሕጎስ ኢና፣ ምሽ? ብፍላይ ኣብዚ ኤውሮጳ ኣዝዮም እዮም ዝሕጎሱ። ዋላ ዝወደቐቶም ነገር እንድሕር ኣልዒልካ ሂብካዮም ብጣዕሚ እዮም ዘመስግኑኻ። ስለዚ ኣብ መንጎ ሰብኣይን ሰበይትን ዘሎ ናይ ህያባት ጊፍት ምልውዋጥ እንድሕር ንገብር ኮይና፣ ንሓዳርና ኩሉ ግዜ እዩ ዘደልድሎ። ብቓል ኣምላኽ መሰረት ክንሪኦ ኢና። ሻድሻይ፣ ናይ መወዳእታን ምግዝዛእን ምክብባርን ዘለዎ ህይወት ምንባር። ምግዝዛእን ምክብባርን ዘለዎ ህይወት ምንባር። ናብታ ቀዳመይቲ ክንምለስ። እታ ሓዳር ብጸሎትን ብጽድቅን ምምልላስ የድልያ ንብል ኣለና። ከም ክርስትያን ጸሎት ኣዘውትሩ እዩ ዝብለና። ሓዳር ከይኣተና ኣይኮናንሲ፣ ብውልቅና ከለና ሰብ ምስ ኣምላኽ ጸላይ ክኸውን ክኽእል ኣለዎ። ሉቃስ 18 ጎይታና የሱስ ክዛረብ ከሎ ጥቕሲ ሓደ፣ ከየባተኩም እንታይ ግበሩ? ጸልዩ። ስለዚ ሓደ ክርስትያን ምስ ኣምላኹ ከየባተኸ ክጽሊ ክኽእል ኣለዎ። መገድኻ ንእግዚኣብሔር ኣማዕቁቦ እሞ ንሱ ኸኣ ከስልጠልካ ኢሉ፣ መዝሙር ዳዊት 37። ሰብ ከኣ ክርስትያን እንድሕር ኮይኑ ነታ መዓልቲ ናይ እግዚኣብሔር ፍቓድን ዕላማን ኣብ ህይወቱ ምእንቲ ክፍጸም፣ ናይ ጸልማት ሓይሊ ኣብ ህይወቱ ምእንቲ ከይሰርሕ፣ ኩሉ መገዱን ግዜኡን ንመን ከረክብ ይግብኦ? እግዚኣብሔር ከረክብ ይግብኦ። ስለዚ ሰብኣይን ሰበይትን ኣብ ዝራኸቡሉ ኸኣ ናይ እግዚኣብሔር ዕላማ እዩ እዚ። ሰይጣን ነዚ ቀልጢፉ ታርጌት ዝገብረሉ ንምንታይ እዩ? ንምፍራስ እዩ። ምኽንያቱ እግዚኣብሔር ዝደሊ ስድራ እዩ። ነቲ በይኑ ዘሎ ናብ ስድራ የእትዎ። እግዚኣብሔር ኣብ ስድራ፣ ብፍላይ ከም ክርስትያን ስድራ ቤት ኣገዳስነት ስለ ዘለዎ ኣብዚ ምድሪ እዚ፣ ሰይጣን ቀንዲ ውግኡ ናበይ እዩ? ናብታ ስድራ ቤት፣ ናብታ ፋሚሊ እዩ። ምኽንያቱ ክርስትያን ፋሚሊ ኢና እንታይ ንገብር ዘለና? ወለዶ እንምስርትን እንዕብን ዘለና። ስለዚ ሰይጣን ነዚ ነገር እዚ ኣይደልዮን እዩ። ኣብ መንጎ ሰብኣይን ሰበይትን ሓድነት ክህሉ፣ ምስምማዕ ክህሉ ኣይደልን እዩ። ስለዚ እታ ቀዳመይቲ ክንገብራ ዘለና ከም ሰብኣይን ሰበይትን ኣብ መንጎና ናይ ጸሎት ግዜ፣ ናይ ቃል ኣምላኽ ምዝርራብ ክንገብርን ክህልወናን ክኽእል ኣለዎ። እያሱ ከምዚ ኢሉ፣ 24፣ ንስኻትኩም ንመን ከም ተገልግሉ ፍለጡ። ኣነን ቤተይን ግና ንእግዚኣብሔር ኢና ነገልግል። ሕጂ ኣስተውዕልዋ። ንእግዚኣብሔር ምግልጋል፣ ደቂ እስራኤል ንእግዚኣብሔር የገልግልዎ ነይሮም እዮም። ኢያሱ እዛ ቃል እዚኣ ዝዛረባ ዘሎ ሓደ ምስጢር ወይ ሓደ ፍልይ ዝበለ ነገር እዩ ዘለዋ። ኩላህና ከም ክርስትያን ናብ ቤት ኣምላኽ ቀዳም ቀዳም ክንመላለስ ንኽእል ኢና። ደቂ እስራኤል ከምዚ ዓይነት ህይወት እዮም ነይሮም። ሕልፍ ዝበለ ኢያሱ ዝብል ዘሎ ግን ሓደ ነገር እዩ። ኣነን ቤተይን ንእግዚኣብሔር ኢና ነገልግል። ብምንታይ? ካብ ደቂ እስራኤል ፍልይ ብዝበለ ነገር እዩ ዝዛረቦም ዘሎ። ቅድስና፣ ብጽድቂ፣ ብሓቂ፣ ብቕንዕና፣ ብኣኽለኒ ምባል፣ ብለውሃት፣ ናይ ፍረ መንፈስ ቅዱስ ገላትያ ዘለዉ። እዞም ኣብ ገላትያ ዘለዉ ናይ ፍረ መንፈስ ቅዱስ ኣብ ሰብኣይን ሰበይትን እንድሕር ዘየለዉ ኮይኖም፣ እዚ ሓዳር ጽቡቕ ከምቲ እግዚኣብሔር ዝደልዮ ንኽኸይድ ኣዝዩ ኣሸጋሪ እዩ። ምኽንያቱ እቲ ምስጢር ኣብኡ ዘሎ ሓደ ነገር ኣስተውዕለይ። እቲ ፍረ መንፈስ ቅዱስ ኢልዎ ዘሎ ከም ክርስትያን ክንነብሮ እኳ ዘለና እንተኾነ ንሰብኣይን ሰበይትን ግን ኣዝዩ ሓይሊ ኣለዎ። እተን ቃላት ፍቕሪ እዩ ዝብል። ንሰበይተይ ተደይ ኣፍቂረያ፣ ውሽጣዊ ፍቕሪ፣ ኣምላኻዊት ፍቕሪ ተደይ ኣፍቂረያ፣ ጽባሕ ንግሆ ክትፈርስ እያ እታ ሓዳር። ሓጎስ፣ ምስኣ ዘሕልፎ ህይወት ብሓጎስ ክኸውን ክኽእል ኣለዎ። ዕርቂ፣ ኩሉ ግዜ ክጋገ ይኽእል እየ፣ ክትጋገ ትኽእል እያ። ኣብ መንጎና ዘሎ ናይ ዕርቂ መንፈስ ክዓቢ ይግብኦ። ዓቕሊ ክህልወኒ ይግብኦ። ለውሃት፣ ሕያውነት፣ እምነት፣ ህድኣት፣ ይኣኽለኒ ምባል፣ እዚ ኣብ መንጎ ሰብኣይን ሰበይትን ዝያዳ ክዓዩ ዘለዎም ሓይሊ እዮም። እዚ ነገር እዚ እንድሕር ኣሎ ኮይኑ፣ ንብጻዩ ብሕማቕ ክገብሮ ይፍትን እቲ ሰብ? ኣይፍትን እዩ። ስለዚ እዚ ፍረ መንፈስ ቅዱስ ዝበሃል ዘሎ ኣብ መንጎ ሰብኣይን ሰበይትን ክንገብሮም እንድሕር ንጅምር ኮይና፣ ሓዳርና ኣዝዩ ጥዑም እዩ ዝኸውን። ምኽንያቱ ንሱ ኣብ ልዕለይ፣ ንሳ ኣብ ልዕለይ ፍቕሪ ኣለዋ፣ ኣነ ኸኣ ኣብ ልዕሊ እታ ደጋፊተይ ፍቕሪ ስለ ዘለኒ፣ ክፍኣት ዝበሃል ነገር ኣብ መንጎና ኣይክመጽእን እዩ። ስለዚ ብጸሎት እዚ ነገር እዚ ክንጋርዶ ኣብ ቅድሚ እግዚኣብሔር ይግብኣና እዩ። እዚ ሓይሊ ረኺቡ ኣብ ናብራና፣ ኣብ ህይወትና ክንመላለስ፣ እሞ ኸኣ ከም ክርስትያን ኣዝዩ ሓይሊ የድልየና። ስለምንታይ እንድሕር ኢልኩምኒ፣ ኣብ ዝተበላሸወት ዓለም ንነብር ስለ ዘለና። ክርስትያን ኣብ ዝተበላሸወ ዓለም እዩ ዝነብር ዘሎ። ክርስትያን ኣብ ዝተበላሸወ መንፈስ እዩ ዝነብር ዘሎ። በቲ ክፉእ ዝተታሕዘ እዩ ዝነብር ዘሎ። ሓደ ኣገልጋሊ ክምህር ከሎ፣ ኩሉ እዚ ኣየራት ኢሉ ኣብ ምግላጹ ጎይታ ይባርኮ፣ በቲ ክፉእ መንፈስ ዝተበላሸወ እዩ። ሓቂ እዩ። ኮምፒውተር ክፈቱ፣ ንስኻ ትደልዮ ካልእ፣ ዝመጻካ ኸኣ ካልእ። ንምንታይ? ዝተበላሸወ ኣየር እዩ ዘሎ። ኣይደለኻዮን፣ ግን ኣብ ከባቢኻ ዝተበላሸወ ኣየር እዩ። ክንሪኦ ከለና ኣይንሪኦን ኢና። ብዒንቲ ዘይረኣዩ ነገራት እዮም። ግና ነዚ ነገር እዚ ብኹሉ ብፍቓድ እግዚኣብሔር፣ ኣነን እታ ደጋፊተይን ንሓዳር ዕዉታት ኮይንና ክንኸይድ እንድሕር ኮይንና፣ እቲ ምስጢር ሓይሊ ዘለዎ ንክርስትያን ጸሎትን ጽድቅን ኣብ ቅድሚ እግዚኣብሔር እዩ። ክትጽሊ ትኽእል ኢኻ። ጽድቂ ኣብ መንጎኻን ኣብ መንጎ ኣምላኽን፣ ኣብ መንጎኻን ኣብ መንጎ እታ ደጋፊትካን እንድሕር ዘይብልካ ግና፣ እቲ ትጽልዮ ዘለኻ ጸሎት ከንቱ ክኸውን እዩ። ስለዚ ጸሎትን ጽድቅን ተድልየና እታ ቀዳመይቲ። እግዚኣብሔር ዝተመስገነ ይኹን። ስለዚ ኣብ ምሳሌ ከምዚ ይብል፣ ምሳሌ 2 ካብ 1 ስጋብ 9፣ ወደየ፣ እዝንኻ ናብ ጥበብ ምእንቲ ከቕልብ፣ ልብኻ እውን ናብ ምስትውዓል ምእንቲ ክደንን ኢልካ ንቓላተይ እንተ ተቐበልካዮ፣ ንትእዛዛተይ ከኣ ምሳኻ እንተ ኣርነብካዮ፣ እወ፣ ነእምሮ እንተ ጸዊዕካያ፣ ንምስትውዓል ከኣ እንተ ኣድሂኻያ፣ ከም ንብሩር ጌርካ እንተ ደሊኻያ፣ ከም ንሕቡእ መዝገብ ጌርካ ኸኣ ሃለው እንተ በልካያ፣ ሽዑ ንፍርሃት እግዚኣብሔር ከተስተውዕሎ፣ ንምፍላጥ ኣምላኽ ከኣ ክትረኽቦ ኢኻ። እግዚኣብሔር ጥበብ ይህብ እዩ እሞ፣ ፍልጠትን ምስትውዓልን ካብ ኣፉ እየን ዝወጻ። ንመገዲ ቅንዕና ከዕቅበካ፣ ንመገዲ እቶም ቅዱሳኑ ኸኣ ክሕልዎስ፣ ነቶም ቅኑዓት ደሓን ይእርንበሎም። ብዘይ ጽያፍ ንዝመላለሱ ኸኣ ዋልቶም እዩ። ብዘይ ጽያፍ ንዝመላለሱ ኸኣ እንታይ እዩ? ዋልቶም እዩ። ሕጂ ምስ ሰበይትና ብጸሎትን ብጽድቅን ክንመላለስ ከለና፣ ንሱ ንዓና እንታይ እዩ? ዋልታና እዩ። ምኽንያቱ ንሱ እዩ ተጊሁ ኣብታ ቤት እቲኣ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ካልኣይቲ ነጥቢ፣ ብወገን ሰብኣይን ሰበይትን ብጽሬት ምንባር። ኣብ ህይወትናን ኣብ ናብራናን እሞ ኸዓ ከም ሰብኣይን ሰበይትን ክንጓዓዝ ከለና ጽሬት ኣዝዩ ኣገዳሲ እዩ። ንፍቕርና ጣዕሚ ዝህቦ ኣየናይ እዩ? እቲ ሽታ ኣብ መንጎ ክልቴና ዘሎ እዩ። ኣብ መንጎ ሰብኣይን ሰበይትን ዘሎ ሽታ ብጽሬት እንድሕር ተተሓሒዙ ኣዝዩ ምቹእ እዩ ዝኸውን። እዚ ብጽሬት ክንብል ከለና ናብ ሰለስተ ክንኸፍሎ። ቀዳማይ ጽሬት ሰብነትና፣ ካልኣይ ጽሬት ክዳውንትና፣ ሳልሳይ ከኣ ጽሬት ቤትና። እቲ ቀንድን ኣገዳስን ንሰብኣይ ሰበይትን መጀመርታ ጽሬት ሰብነትናን ክዳውንትናን እዩ። ቤት ናይ ክልቴና ዕዮ ስለ ዝኸውን ስራሕ እዩ። ብፍላይ ብኤውሮጳ ጓልን ሰብኣይን ሰበይትን ዝበሃል ነገር የለን። ተሓጋጊዝና ኢና ንዓዪ፣ ሓቀይ እንድየ? እግዚኣብሔር ዝተመስገነ ይኹን። ኣብ መንጎ እቲ ናይ ውልቅና ዘሎ ጽሬት ናይ ነብስና፣ ጽሬት ናይ ክዳውንትና ግና ክንገብር ፍቓድ ኣምላኽ እዩ። ጽቡቕ እዩ ኸኣ። ሓዳርና ምቹእ ክኸውን፣ ጥዑም ክኸውን፣ ኣብ መንጎይን ኣብ መንጎ እታ ሰበይተይን ዘሎ ሃዋሁ ኩሉ ሽታ ዝምችኣኒ ነገር ክኸውን ኣለዎ። ዘይምችኣካ ነገር እንድሕር ኮይኑ፣ ጠንቂ ናይ ባእስን ዕግርግርን ክኸውን እዩ። ሕጂ ኩሉ ነገራትና ንኣካላትና ብጽሬት ክንሕዞ ይግብኣና እዩ። ካብ ኩሉ፣ ካብ ብራሽ ክንጥቀም ይግብኣና፣ ካብ ኣስናና፣ ሽታ ናይ ኣፍና ኣትሒዝና፣ ኣብ ቆርበትና ዘሎ፣ ኣብ ጨጉርና ዘሎ፣ ኣብ ክዳውንትና ዘሎ፣ ኩሉ ኣትሒዝና ነዚ ነገር እዚ ብዝተኻእለ መጠን እንታይ ክንገብሮ ይግብኣና እዩ? ብጽሬት ክንሕዞ ይግብኣና እዩ። ቃል ኣምላኽ ክዛረበና ከሎ ከምዚ ይብል፣ ናይታ ፈታዊት ሽታ እንታይ ይብል? ናይታ ፈታዊት ሽታ ከምዚ ይብል፣ መሃልይ 4:11። ናይታ ፈታዊት ሽታ፣ መርዓተየ፣ ካብ ከናፍርኪ መዓር ወለላ የንጠብጥብ፣ መዓርን ጸባን ኣብ ትሕቲ መልሓስኪ ኣሎ፣ ሽታ ክዳውንትኺ እውን ከም ሽታ ሊባኖስ እዩ። ሽታ ሊባኖስ ዝፈልጦ መን ኣሎ? መጽሓፍ ቅዱስ ይጽሕፈለይ እምበር ኣነ ኣይፈልጦን። ሊባኖስ ቀላሚጦስ እዩ፣ ግን እንታይ ዓይነት ሽታ ኣለዎ ዝፈልጦ ሰብ እንድሕር ኣሎ እንታይ እዩ? ምናልባት፣ ጎይታ ባረኪ። ስለዚ ኣዝዩ ጽቡቕ እዩ ማለት እዩ። ስለዚ እዛ ፈታዊት ሽታ ሊባኖስ እዩ ዘለዋ። ምስ ፈታዊኣ ክትቐርብ ከላ ካብኣ ናብ ፈታዊኣ ዝኸይድ እንታይ እዩ? ሽታ ሊባኖስ። እግዚኣብሔር ዝተመስገነ ይኹን። ከናፍርኪ ኸኣ መዓር ወለላ የንጠብጥብ ኢሉ። ኣዝዩ ብሉጽ ዝኾነ ነገር ሽታ እዩ ዘለዋ። ፈታዊ ኸ እንታይ ሽታ ኣለዎ? መሃልይ 1:3፣ ቅብእኻ ምኡዝ ሽታ ኣለዎ፣ ስምካ ዝፈስስ ቅብኢ እዩ። ስለዚ ኣዋልድ እንታይ ይገብራኻ? ይፈትዋኻ። እታ ምስጢር ረኣይዋ። ኣዋልድ ዝፈትዎስ እንታይ ምኽንያት ኣለዎ? ሽታ ኣለዎ። ሽታ ኣለዎ። ስለዚ ኣዋልድ እንታይ ይገብራኻ? ይፈትዋኻ። ካብዛ ሓሊፉኻ ናቱ ፍልይ ዝበለ ሽታ ኸኣ ነይርዎ። 1:12 መሃልይ እንድሕር ርኢና፣ ንጉስ ኣብ መኣዲ ከሎ ናርዶሰይ መኣዙ ሰደደ ይብል። ኣብዚ ሓድሽ ትርጉም ግን ከምዚ ትብል፣ ንጉስ ኣብ መኣዲ ተቐሚጡ ነበረ፣ ናርዶሰይ ከኣ መኣዝኡ ሃገግ ኣበለ። ናቱ ሽታ ኸኣ እንታይ እዩ? ናርዶስ። ናቱ ሽታ ኸኣ ናርዶስ። ሓደ ዓይነት ሽታ ኣይኮነን፣ ከስተማቕርዎ እባ። ስለዚ እዮም ኣብዚ ምድሪ ጨና ሰብኣይን ሰበይትን ዝፈለዩ፣ ጨና ጓል ኣንስተይትን ወዲ ተባዕታይን ዝፈለዩ። ኣታ ወዲ ተባዕታይ ናይ ጓል ኣንስተይቲ ጨና ኣይትከደ፣ ኣይትለኸ፣ ኣይትግበር። እግዚኣብሔር ዝተመስገነ ይኹን። ስለዚ ሓደ ነገር ብዛዕባ ጽሬት ዝነግረና ክንርኢ። ኣብ እዋን ሌላና፣ ኣብ እዋን ሌላና ዘሎ ጽሬት ፍልይ ዝበለ ነገር እዩ ዘለና። በወዳት ይኹን በዋልድ፣ ብፍላይ ኣብዚ ሕጂ እዋን ሌላ ምስ በጻሕና ኣብ ምርኻብና እንገብሮ ነገር መስትያት ንርኢ፣ ነብል፣ ጨና ጌርና፣ ጽሬት ኩሉ ነገር፣ ገለ መንቅብ ወይ ገለ ኣበር ዘይብለይ ኣብዚ ገጸይ ኣብ ኣከዳድናይ ኮይነ ናበይ ዝኸይድ? ናብቲ ፈታዊ ዝኸይድ ወይ ከኣ እቲ ፈታዊ ኸኣ ናብታ ፈታዊቱ ዝኸይድ። ሕጂ ኣብ ዕላሎም ኣዝዩ ደስ ዘብል ነገር እዩ ኣብ መንጎ ክልቲኦም። ንሳ ብጽሬት እያ መጺኣቶ ዘላ፣ ኩሉ ነገራታ ኣለዓዒላ ተዳልያ መጺኣቶ። ንሱ እውን ከምኣ። ኣብ ሓዳር ምስ ኣተና ግና እዚ ነገር እዚ መልክዑ እንዳቐየረ ይኸይድ። ሕጂ ልክዕ እዩ፣ ሓዳር ርእሱ ዝኸኣለ ነገር ስራሕ ኣለዎ፣ ዕዮ ኣለዎ፣ ቆለውዕ ይመጽኦም፣ እቲ ሓዳር ይገፍሓካ እዩ። ብመጠኑ ግን ኣከዳድናና፣ ጽሬትና፣ ኩሉ ነገር ክንሕዞ ይግባና። ናእሚ ንሩት ሓደ ነገር ኢላታ ናብ ቦኣዝ። ሩት ናብ ቦኣዝ ክትኸይድ ኮላ ኩሉ ግዜያ ናብቲ ቦታ እንታይ ትገብር ነይራ? ትኸይድ ነይራ። እንታይ ክትገብር? ክትቐርም ምእንቲ። ሕጂ ራእይዋ እታ ፍልልያ። ክትቐርም ኢላ ቀጻሊ ክትኸይድ ኮላ ግና ወላ ሓደ ነገር እትገብሮ ምድላዋት ኣይነበረትን። ምዕራፍ 3 እንድሕር ከድና ግን ናኦሚ ንሩት ሓደ ነገር ትመኽራ ኣላ። ምእንቲ ክጥዕማ፣ ምእንቲ ክጽብቐልክስ ኢላታ፣ ሓደ ነገር ንዒ ግበሪ። ቦኣዝ ኣብ ግራቱ እንታይ ይገብር ኣሎ? ይዓዪ፣ ይሰርሕ ኣሎ። ስጋብ ዝውድእ ግና ኣይትረኣይዮ። ምኽንያቱ እንዳሰርሐ እቲ ጨና ሒዛቶ ዝመጸ ንሳ እቲ ጽሬታ ኣይረኣየን እዩ። ኣይትረኣይዮ፣ ጽንሒ። ስጋብ ዝውድእ ተጸበይዮ። ምስ ደቀሰ ግና ኢላታ፣ ሕልፍ ኢልኪ ምስ እንታይ ግበሪ? ደቅሲ። ክትድቅስ እንድሕር ኮንኪ ግን ኢላታ፣ ከምቲ ቅድሚ ሕጂ ትኸድዮ ዝነበርኪ ናብቲ ግራት ክትቐርሚ ከምኡ ጌርኪ ከይትኸዲ። ፍልይ ዘብል ምኽንያት ኣለኪ። ሕጂ ምስኡ ኢኺ እንታይ ክትገብሪ? ክትድቅሲ። ቅድሚ ሕጂ ኣብቲ ግራቱ ንኽትዓዪ ክትቕርሚ ክትኸዲ ነርኪ። ሕጂ ግና ሕልፍ ዝበለ ነገር ምስኡ ኢኺ ክትድቅሲ። ስለዚ እንታይ ክትገብሪ ኣለኪ? ተሓጸቢ፣ ጽረዪ፣ ጨና ግበሪ፣ ክዳንኪ ቀይሪ። እዚ ነገር እዚ የድልየኪ ኢላታ። የሕዋተይ፣ ጽሬት ኣገዳሲ እዩ ኣብ መንጎ ሰብኣይን ሰበይትን። ብጽሬት ክንመላለስ ይግብኣና እዩ። በቲ ዘለና፣ እግዚኣብሔር ይመስገን፣ ብፍላይ ንሕናሲ ንጽሬት ዝኸውን ነገር ኣምላኽ ኣየከልኣናን። እግዚኣብሔር ጸጊዩና እዩ፣ ባሪኽና እዩ። እግዚኣብሔር ዝተመስገነ ይኹን። ስለዚ ነቲ ዘሎ ነገር ኣብ መንጎና ብጽሬት ክንሕዞ ፍቓድ እግዚኣብሔር እዩ። ስም እግዚኣብሔር ዝተመስገነ ይኹን። ሳልሰይቲ፣ ጾታዊ ርክብናን ኣገባብ ኣደቃቕሳናን ምዕሩይ ሚዛን ክህልዎ። ጾታዊ ርክብናን ኣገባብ ኣደቃቕሳናን ምዕሩይ ሚዛን እንተደይሃልዎ ኣዝዩ ኣሸጋሪ እዩ። ምኽንያቱ ኣብ መሃለይ 3:1 እንታይ ኢላ? እታ ቃል ከነንብባ፣ ብለይቲ ኣብ ዓራተይ ነቲ ነፍሰይ እትፈትዎ ደለኽዎ፣ ደለኽዎ፣ ግና ኸኣ ኣይረኸብክዎን። ሓደ ሓደ ግዜ ሰብ ሓዳር ብሓንቲ ኣብ ሓንቲ ዓራት ደቂስና ከለና ከምዚ ዓይነት ንሰኣኣን ኣለና። እቲ ሰብኣይ ኣብቲ ግዜ እቲ ንሰበይቱ ብኹሉ ነገራት ፍቕራዊ ህይወቱ ከሕልፍ ይደሊ ይኸውን። ሓደ ነገር ብምህላዉ ግን በቃ ከይረኸበቶ ትሓድር፣ ወይ እሱ ኸኣ ከይረኸባ ይሓድር። ስለዚ እቶም ጠንቂ ምኽንያት ናይ ሓዳርና ዝበልናዮም ሸሞንተ ነጥብታት ዝሓለፈ ሰሙን ዝረኣናዮም፣ ሕጂ ክዝርዝሮም ንግዜ ክስታይ ከብለናይ ክሰግሮም ስለ ዝረኣናዮም ዝተምሃርናዮም። ስለዚ እሳቶም ጠንቂ እዮም። ኣብ መንጎ ሰብኣይን ሰበይትን ንዘሎ ናይ ፍቕራዊ ህይወትን ናይ ጾታዊ ርክብን ኣዝዮም እንታይ እዮም? ሰበርቲ እዮም፣ ኣባላሸውቲ እዮም። ስለዚ እንታይ ክንገብር ይግባኣና እዩ? ኣብ መንጎ ሰብኣይን ሰበይትን ዘሎ ናይ ፍቕራዊ ዕላላትን ናይ ጾታዊ ርክብናን ኩሉ ግዜ ሚዛናዊ ክኸውን ይግብኦ። ኣገባብ ኣደቃቕሳና ኸኣ ምዕሩይ ክኸውን ይግብኦ እዩ። ሓደ ነገር ከመሓላልፎ ዝደሊ፣ ኣብ ኣገባብ ኣደቃቕሳና ኣብ መንጎ ሰብኣይን ሰበይትን እቲ ዝዓበየ ሓይሊ ክትገብርዎ ዘለኩም ወይ ክንገብሮ ዘለና ነገር እንታይ እዩ እንድሕር ኢለ፣ ኣካላዊ ምትንኻፍ። ኣካላዊ ምትንኻፍ ኣብ መንጎ ሰብኣይን ሰበይትን ሙሉእ ውሽጣዊ ዕግበት ይፈጥር ንሰብኣይ ወይ ከዓ ነታ ሰበይቲ። ሕጂ ርክብ ኣይኮንኩን ዝብል ዘለኹ። እዚ ርክብ እዚ ኣብ መንጎ ሰብኣይን ሰበይትን ኣብ ወርሒ ሓሙሽተ ሽዱሽተ ከከም ክስታይ ክኸውን ይኽእል። ኣዝየን ውሑዳት እየን። እቲ ዝበዝሐ መዓልታት ዘሎ ኣብ መንጎ ሰብኣይን ሰበይትን እንታይ እዩ እንድሕር ክንብል ኮይና ግን ናይ ምትንኻፍ ግዜ ክህልወና ዘለዎ። እቲ 30 መዓልቲ ብዘይ ምቁራጽ ናይ ምትንኻፍ ግዜ ክህልወና ክኽእል ኣለዎ። ኣብ መንጎ ሰብኣይን ሰበይትን እንታይ ዓይነት ምትንኻፍ? ብዘይገድስ፣ ንሰበይትኻ ግና ወይ ንስኺ ንሰብኣይኪ ግና ኢድኪ ዋላ ኣውፂእክሉ ደቅሲ። ምኽንያቱ ሰብ ሒቑኡ ከምዚ ተዋሂቡ ክድቅስ ከሎ ሓደ ነገር ጽልዋ ኣለዎ። ሕጂ ሰብኣይን ሰበይትን ሒቖና ተዋሂብና ክንድቅስ ፍቓድ ኣምላኽ ኣይኮነን፣ ጽቡቕ ከኣ ኣይኮነን። ሰብኣይን ሰበይትን ኩሉ ግዜ ሰበይቲ ወይ ንሰብኣያ፣ ሰብኣይ ከኣ ወይ ንሰበይቱ ኢድና የሕሊፍና ክንተሓቋቆፍ፣ ኣእዳውና ብፍላይ እቶም ኣወዳት ቅልጽምና እንታይ ክንገብር ከነተርእስ፣ ኣብ ኣፍ ልብና ንሕና ከነተርእሰን ንሳተን እውን ከተርእሳና ፍቓድ እግዚኣብሔር እዩ። ምትንኻፍ ዘለዎ ኣካላዊ ህይወት ጌርና ክንድቅስ ከለና እፎይታን ዕረፍትን ዕግበትን ኣብ መንጎ ሰብኣይን ሰበይትን ይፈጥረልካ እዚ ነገር እዚ። ዕግበት ይፈጥረልካ። ንምንታይ እዩ ዕግበት ዝፈጥረልካ? እንድሕር ኩሉ ነገራቱ ምሳኻ ከም ዘሎ ናይ ፍቕሪ ህይወትን ናብራን እንታይ ዝገብር ዘሎ? ዘርኢ ዘሎ። እንድሕር እንወስዶ ኣክሽናት ምትንኻፍ ዘየለ ኮይኑ ኣደቓቕሳና ግና ኣብ መንጎ እቲ ሓደ ገለ ናይ ኣእምሮ ማህረምቲ ክመጽእ ይኽእል እዩ። ስለዚ ኣገባብ ኣደቓቕሳና ኣዚና ክንጥንቀቐሉ ይግብኣና እዩ ማለት እዩ። ከመይ ንዝብል ነገር ዋላ ኢለኩም እዩ ኢድኩም ማህለይ ማህለይ ክዛረብ ከሎ ጸጋመይቲ የተርእሰኒ፣ የማነይቲ ኸኣ ይሓቕፈኒ። ከምኡ ጌርና ኣቱም ኣወዳት ነንስትና ክንሓቕፈን፣ ሓደ ሓደ ግዜ ኸኣ እተን ኣንስትና ንዓና ከምኡ ጌረን ክሓቕፋና ፍቓድ ኣምላኽ እዩ። እግዚኣብሔር ዝተመስገነ ይኹን። እግዚኣብሔር ኣፍ ልቢ ዝሃበኩም ገፊሕ ኣፍ ልቢ ኸኣ ኣብ ኣፍ ልብኹም ኣደቅስወን። ንፍቕሪ ኣዝዩ ግሩምን ጥዑምን እዩ። እግዚኣብሔር ዝተመስገነ ይኹን። መጀመርታ ኣብዛ ዓዲ ዝኣተኹሉ ኣብ ትራምላን ሓንቲ ሓፍቲ እንታይ ኢላትኒ? ኣሚቻ ፍረዝጊ ኢላትኒ። ኢለያ፣ እዚ ኣፍ ልብኻስ ኢላትኒ፣ ቆልዓ ከተደቅሰሉስ ምቹእ ኢላትኒ። ሕጂ ምስ ተማሃርኩ ቃል ኣምላኽ ግን ቆልዓ ዘይኮንኩሲ ንሰበይተይ ከደቅሰሉ እምበር ምቹእ ይብል ኣለኹ። ሕጅስ እግዚኣብሔር ዝተመስገነ ይኹን። ዋላ ቃል እግዚኣብሔር ከኣ ከምኡ እዩ ዝብል። ኣትና ኣንስትና፣ ኣትና ኣሓትና፣ ነሰብኡትክን ኣብ ኣፍ ልብኽን ኣደቅሶም። ፍቓድ ኣምላኽ እዩ፣ ቃል ኣምላኽ እዩ ኸኣ ከምኡ እዩ ዝብል። ማህለይ ማህለይ እንድሕር ኣንቢብናዮ፣ ኣብ ደረት ኣፍ ልባ ኣብ መንጎ ክልተ ኣጥባታ እንታይ ገበረትኒ? ያ፣ ሕጂ ቃል ኣምላኽ እዩ። ሕጂ ነቲ ቃል ኣምላኽ ዝድግፈና ኣብ መንጎ ሰብኣይን ሰበይትን ክንነብረሉ ጥዑም እዩ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ራብዓይ፣ ፍቕራዊ ቃላት ኣብ ሕድሕዳዊ ምልውዋጥ። ፍቕራዊ ቃላት ኣብ ሕድሕዳዊ ምልውዋጥ። ኩሉ ግዜ ንሓዳርና ምችእ ዝገብሮ ካብ ከናፍርና ዝወጽእ ቃል እዩ። ካብ ከናፍርና ዝወጽእ ቃል ንሓዳርና ሓይሊ ኣለዎ። ሓደ ነገር ክሓድገልኩም፣ ኣብ መንጎ ሰብኣይን ሰበይትን ኩሉ ግዜ ንነገራት ሓደ ሓደ ግዜ ቁጥዕ ኢልካ ክትዛረበሉ ዘገድደካ ህሞት የጋጥመካ እዩ፣ ምሽ? ብዝተኻእለ ክንመሃሮ ዘለና ሕጂ ብህድእ ዝበለ ነገር ኣመላልሳ ፍቕራዊ ቃል ዘለዎ። ምኽንያቱ ከምኡ ጌርካ ክትምልስ ከለኻ ኣብ መንጎ እቲ ደጋፊኻ እንታይ እዩ ዝኸውን እቲ ልቡ? ዋላ ተጋጊ ጸኒሑ ወይ ንስኻ ተጋጊኻ ጸኒሕካ ስብር እዩ ዝብል እቲ ተውጽኦ ዘለኻ ቃላት። ኣታ ኣቲ ከምዚ ትገብሪ፣ እዚ ከምዚ ገለ ንዝብል ነገር ቃል ትሪ ዘለዎ ነገር፣ ብፍላይ ሓደ ሓደ ግዜ ናይ ትግርኛ ደረቕ ዝኾነ ነገር ቋንቋ ኣለና። እቲ ንጥቀመሉ ኣቦታትና እኳ ልስሉስ እዮም ዝጥቀሙ። እዞም ናይ ደቂ ግዜ ኢና ኣምጺና ደረቕ ዝኾነ ነገር ስብር ዘብላ ኣይበሃልን እዩ። ኣይበሃልን እዩ። ብሓቂ። ምኽንያቱ እቲ እንህባ ነገር ንሰበይትና፣ እቲ እንህቦ ንሰብኣይና ንውሽጣዊ ዕረፍቲ ዝህቦ ክኸውን ክኽእል ኣለዎ። ዝሰብሮ እንድሕር ኮይኑ ጽባሕ ንግሆ ተሰይሩ ስለ ዘሎ ንዓይ እውን እንታይ ክኾነኒ? መስበርቲ ክኾነኒ። ምኽንያቱ ኣካል ናይቲ ህይወት እቲ እየ፣ ኣካል ናይቲ ናብራ እቲ እየ። ካብ ከናፍረይ ዝወጽእ ቃላት ላዛ ክህልዎ ክኽእል ኣለዎ። ሕጂ መጽሓፍ ቅዱስ ከኣ ጽቡቕ ገይሩ እዩ ዝድግፈና ዘሎ። ስለዚ ኢና እኳ ማህለይ ማህለይ ከንብብዎ ከለዉ፣ ብፍላይ እቶም ንመጽሓፍ ቅዱስ ዘይፈልጥዎ፣ "ቧ፣ ኣብ መጽሓፍ ቅዱስ ከምዚ ተጻሒፉ ኣሎ" ይብሉኻ። እወ ተጻሒፉ። ንምንታይ እንድሕር ኢልናስ፣ ኣብ መንጎ ክርስቶስን ማሕበርን፣ ኣብ መንጎ ሰብኣይን ሰበይትን ዘሎ ቅዱስ ህይወትን ናብራን እዩ። ስለዚ ክንነብረሉ ነቲ ቅዱስ ነገር እዩ ቃል ኣምላኽ እንታይ ገይርልና? ጽሒፍልና። ኣብ ዓራት ክንድይብ ከለና፣ ኣብ ካልእ ግዜ ኣይንረኽበሉን ኢና። ፍቕራዊ ዕላላት ክንወሃብ ኣይንኽእልን ኢና። ብፍላይ ኣብ ቀትሪ ሓዳር ምስ ገበርካ፣ ናብራ ኣሎ፣ ስራሕ ኣሎ፣ ትምህርቲ ኣሎ። ቀለዋዕ ኣምጻኹ ሓደ ክትገብር ገለ እቲ ዘሎ ህይወት ናብራ ናይ ሓዳር ክብድ ስለ ዝብለካ ናብ ከምኡ ገጽካ ኣይትዝንብልን ኢኻ። ናብ ዓራት እንድይበሉ ግዜ ግና ከመሓላልፋ ዝደሊ እንተወሓደ 2 ደቂቕ ናይ ፍቕሪ ቃላት እንድሕር ዘይንወሃሃብ ኣለና ኮይንና ምድቃስና ጌጋ ይስርሕ። እንተወሓደ 2 ደቂቕ ኣብ መንጎ እቲ ሰብኣይን ሰበይትን፣ ምኽንያቱ 2 ደቂቕ እኹላት እየን ኣብ መንጎ ሰብኣይን ሰበይትን ዝመጽእ ናይ ቃላት ፍቕሪ ምልውዋጥ። ምኽንያቱ ዓራት ናይ ፍቕርን ናይ ዕረፍትን ግዜ እዩ እንድሕር ኢልናዮ ኣለና ኮይንና፣ ሰብ ስራሕ ውዒሉ ከዕርፍ ክኽእል ኣለዎ። ሕጂ እቲ እነዕርፈሉ ነገር ጽቡቕ እንድዩ፣ ንዕኡ ምቹእ ኮይንና ምእንቲ ከነዕርፍ ኣብቲ ድቃስና ናብ ዓራት ምስ ደየብና፣ ኣነ እኳ ብኣኻ ኣዝዩ ደስ ዝብለኒ፣ ንስኺ ንህይወተይ ዕረፍቲ ኢኺ፣ ገለ ዝብል ናይ ፍቕራዊ ቃላት፣ ናይ ናእዳ ቃላት ኣብ መንጎይን ኣብ መንጎኣን ክንለዋወጥ ክንኽእል ኣለና። እዚ ነገር እዚ እንድሕር ዘይንገብር ኮይና፣ ንሓዳርና እንታይ ይገብሮ እዩ? ይሃስዮ እዩ። ምኽንያቱ ብፍላይ ደቂ ተባዕትዮ ንደቂ ኣንስትዮ ዘልመድናየን ቋንቋ ኣለና። ሕጂ እዚ ቋንቋ እዚ ክንኸልአን የብልና። ኣብ ግዜ ሌላና ይፈትወኪ፣ የፍቅረኪ፣ ንስኺ ንዓይ ፍልይቲ ኢኺ፣ ብዘይ ብኣኺ ድምጽኺ ከይሰማዕክዎ ክውዕል ኣይደልን እየ ገለ ዝብል ነገር ቋንቋታት ነስምዓ ነርና ኢና። ሕጂ እዚ ነገር እዚ ኸኣ ክንደግሞ ፍቓድ ኣምላኽ እዩ። ንስኺ ንዓይ ፍልይቲ ኢኺ፣ ኣነ ይፈትወኪ እየ። በቃ እዚ ነገር እዚ ቃላት ናይ ፍቕሪ ቃላት ንሰበይትና ክንምግባ ኣዝዩ ጽቡቕ እዩ። ንምንታይ እዩ ወዲ ተባዕታይ እዚ ነገር እዚ እንድሕር ኢልና ዳሕራይ ትሕት ኢልና ክንሪኦ ኢና እቲ ምስጢራቱ። ዝሓለፈት ርኢናያ ነርና። ኣብ ማህለይ ማህለይ ክትዛረብ ኮላ ሰንደቕ ዕላምኡ ኣብ ልዕለይሲ እንታይ እዩ ኢላ? ፍቕሪ እዩ። ንምንታይ እዩ ቃል እግዚኣብሔር ፍልይ ኢሉ ንወዲ ተባዕታይ ሰንደቕ ዕላምኡ ፍቕሪ ምዃኑ ዝዛረቦ ዘሎ ወይ ከዓ ንክርስቶስ? ቃል ኣምላኽ ጽቡቕ ገይሩ ከብርሃልና እዩ። እሞ ሰበይቲ ከተፍቅር የብላን? እሞ ከተፍቅር ኣለዋ። ግን ኣታ ሰብኣይ ናይ ፍቕሪ ቃላት እሞ ኣውፅእ፣ ካብኣ ዝፈልፈለ ነገር ናይ ፍቕሪ ግብረ መልሲ ክትረክብ ኢኻ። ሕጂ ኣብ ዓራትና ዲብ ክንብል ከለና እቲ ሰብኣይ ንሰበይቱ ክንእዳ ክኽእል ኣለዎ። ብፍላይ ፓስተር ኣቤል ከም ዝነገረና 35,000 ሰበይቲ ትዛረብ ንመዓልቲ ድልና። 35,000፣ 30,000። ደሓን፣ ኦኬ። ድሕር ስጋብ ክንድኡ ትዛረብ ኮይና፣ ኣታ ሰብኣይ ንእሽተይ ቃል ሃባ። ኣንቲ ፍትውተይ፣ ፍቕርተይ፣ ናይ ልበይ ምስ በልካያ፣ ወሓዚ ዝኾነ ቃላት ፍቕሪ ክትቕበል ኢኻ። ስለዚ ምእንቲ ክጥዕመካ ንስኻ እንታይ ግበር ኢኻ? ሃባ ኢኻ። እግዚኣብሔር ዝተመስገነ ይኹን። ስለዚ ከምዚ ይብል ቃል እግዚኣብሔር፣ መሃልየ 8:7፣ ንፍቕርስ ብዙሕ ማያት እኳ ከጥፍዋ ኣይከኣልን፣ ወሓይዝ ከኣ ኣየስጥማን። ሰብሲ ምእንቲ ፍቕሪ ኢሉ ኩሉ ጥሪቱ ዝህብ፣ ኩሉ ጥሪት ቤቱ ዝህብ እንተ ዝህሉ ኣዝዮም ምነዓቕዎ ነይሮም። ምእንቲ እንታይ? ምእንቲ ፍቕሪ ኢሉ እንተ ትህብሲ ኣዝዮም ምነዓቕዎ ነይሮም። ናይ ዘመንና እዩ። ናይ ዘመንና ራእይዎ። ኣታ ሰበይታይ ትብልካ ሰብኣይ ክውን ንሰበይትኻ ፈስፈስ ኣይትበለና። ሰበይቲ ተሪር ሰብኣይ እያ ትደሊ። ፈታዊ ሰበይቱ፣ ፈታዊ ሰበይቲ፣ እዚ ፈታዊ ሰበይቱ ገለ እንድያ ገይራትሉ። ወደይ እኳ ዛንዛን ኢሉ እዩ ተጸሊሉ። ንሰበይትኻ ገጽ ኣይተርእያ። ፍቕሪ ምስ ትልግስ ጽቡቕ ጌርካ ኸኣ፣ ኣታ እዝስ ብሓይሊ ጻዕዳ ክኸውን ደልዩ። ናይ ፍቕሪ ጻዕዳን ናይ ጸሊም ጻዕዳን በበይኑ እዩ። በይኑ ኣይኮነን፣ ኣይኮነን፣ ኣይኮነን። ግን ተገላብጦሽ እዩ ኮይኑ። ኣብ ጸዓዱ 90% ንፍቕሪ ጽቡቕ ገይሮም ዝገልጹ ክኾኑ ከለዉ፣ 10% ኸኣ ንፍቕሪ ዝገልጹ ኣይኮኑን። ኩሎም ዝገልጹ ንፍቕሪ ከይመስለኩም ኣብ ጸዓዱ ኸኣ። ኣብ ሓበሻ ኸኣ ተገምጥለ። ውሑዳት ንፍቕሪ ንገልጽ ክንኸውን ከለና፣ እቶም ዘይበዛሕና ኸኣ ንፍቕሪ ንገልጽን ኢና። ግን ሕጂ ንፍቕሪ ክንገልጽ ድልዋት ንኹን። ኣነ ድልው እየ። ሕጂ ቃል እግዚኣብሔር ጽቡቕ ገይሩ ምሂሩኒ። ፍቕሪ ጽቡቕ ገይረ ክገልጽ ክጅምር እየ። እግዚኣብሔር ዝተመስገነ ይኹን። ስለዚ ሰብ ይንዕቕዎ እዩ ዝብለና ዘሎ። ምእንቲ ፍቕሪ ኢሉ ዝገብሮ ነገርሲ ሰብ እንታይ ይገብርዎ? ይንዕቕዎ። እቶም ዘይተረድኦም ንግዜኡ ክንዕቑኻ ይኽእሉ እዮም፣ ግን ፍቓድ ኣምላኽ እዩ። ፍቓድ ኣምላኽ እዩ። ስለ ፍቕሪ ኢልካ ምስ ሰበይትኻ እንታይ ግበር? ኩሉ ግበር። እግዚኣብሔር ዝተመስገነ ይኹን። ናይ ውሽጥኹም ፍቕሪ ሕጂ ንግዳም ነውፃዮ። ኣብዚኣ ይክውደእ። ብዛዕባ እዛ ፍቕሪ ትብል ናይ ውሽጥና ፍቕሪ ንግዳም ነውፃዮ። ኣብ ሓበሻ ፅቡቅ ገይሮም ይፋቐሩ እዮም እኳ ኣብ መንጎ ሰብኣይን ሰበይትን። ንደገ ግን ኣይወፅን እዩ። ኣብ ውሽጢ፣ ኣብ ውሽጢ። ኣታ ኣነ እኳ ፈትወኪ፣ ኣነስ ፈትወካ እንደ። ኣቲ እንታይ ዳ ሓፊርክ ዲኺ? ኣይ፣ ኣይፋለይን፣ ቅርብ እንደ ግዳ በል ንስኻ። ኣይኮነን። ሕጂ ፍቕራዊ ኣለና፣ ኣብ ውሽጢ ሲ ፍቕሪ ኣለና። ነዚ ኣብ ውሽጢ ዘሎ ናይ ፍቕሪ እግዚኣብሔር ዝተመስገነ ይኹን። ንደገ ክንወፅእ እደልየ ኣለኹ። ንደገ ክወፅእ ክእል ኣሎ። ኣብ ውሽጢ እንድሕር ኮይኑ ዝተቐብረ ኣይትፈልጠካን እያ። ኣታ ተፍቅረኒ ዲኻ ንስኻ ሲ? ኣቲ ወይ የፍቅረኪ። ተፍቅረኒ ዲኻ ብሓቂ? እወ የፍቅረኪ። እንድዒ ይጠራጠር እየ ትብለካ። ስለምንታይ እንድሕር ኢልና ንፍቕርኻ ኩሉ ግዜ እንታይ ጌርካዮ ኢኻ? ውሽጥኻ ሓዚእኻዮ ኢኻ። ሓዚእኻዮ ንመዓስ ክኾነካ? ክፍልፍለልካ እዩ። ኣውፃዮ። ኣብ ውሽጥኻ ዘሎ ናይ ፍቕሪ ቃላት ኣውፃዮ። ኩሉ ግዜ ንሰበይትኻ ናይ ፍቕሪ ቃላት እንታይ ግበራ ኢኻ? መግባ ኢኻ። ከምዚ ይብል ቃል እግዚኣብሔር፣ መሃልየ 5:8 ስጋብ 10። ኣትን ኣዋልድ ኢየሩሳሌም፣ ንፍትወይ እንተረኺብክኖሲ ብፍቕሪ ከም ዝሓመምኩ ክትነግሮ እምሕለክን ኣለኹ። መን ኢኹም ትብል ዘላ? ንመን እያ ትነግር ዘላ? ኣደባባይ። ብፍቕሪ እንታይ ገይረ? ሓሚመ። ብመን? ብፈታዊኣ። ሕጂ ናይ ውሽጣ ናበይ ኣውፅያቶ ዘላ? ንደገ ኣውፅያቶ ዘላ፣ ንከባቢኣ ነጊራቶ ዘላ። ከባቢኣ ከዓ ከምዚ ኢሉ መሊስላ። 9። ኣታ ሓለፋ ኩለን ኣንስቲ እትፅብቐ፣ እዛ ሰበይቲ እዚኣ ኣዝያ ፅብቕቲ እያ። እንታይ ይብሉ ኣሎ? ኣታ ሓለፋ ኩለን ኣንስቲ እትፅብቕ፣ እስኽስ ኣዝኺ ፅብቕቲ ኢኺ። ነገር ግና ሓደ ነገር ኣለኪ ኢለና። እዚ ፈታዊኺ ካብ ካልእ ፈታዊ ዝበልፅ ከመይ ኢሉ እዩ? ከምዚ ጌርኪ እተምሕልናስ እዚ ፈታዊኺ ካብ ካልእ ፈታዊ ዶ ይበልፅ እዩ? ካብ ካልእ ፈታዊስ ይበልፅ ድዩ? ፈታዊየይ ካብ 10,000 እተመርፀ ፃዕዳን ቀይሕን እዩ። ራእይዋ ሕጂ እዛ ፈታዊት። ፈታዊየይ እዚ ካብ ካልኦት ዶ ይበልፅ ኢለና። ንሰብኣይኪ ከነኣእሶ ይኽእላ እየን። ንሰበይትኻ ከነኣእስዋ ይኽእሉ እዮም። ግን ንዓኻ ካብ ካልኦት ትበልፅ ሰበይቲ እያ። ይረዳእና። ምክንያቱ ኣነ ፈትየ ናብ ሓዳር ክኣቱ ከለኹ ልዕሊ ማንም ነታ ኣትየያ ዘለኹ ምስ ካልእ ኣይወዳድራን እየ። ኣይወዳድራን እየ። ዝወዳደራ ነይረን ካልኦት ነይረን እንተትኾና ናብኣተን ንመርዓ መሓተትኩ፣ ንኺዳን መሓተትኩ። ልዕሊ ማንም ኣብ ህይወተይ፣ ኣብ ውሽጠይ ቦታ ስለ ዝረኸበት፣ ስለ ዝፈተኽዋ እየ እንታይ ገይረያ ዘለኹ? ምሳይ ክትነብር፣ ሰበይተይ ክትኸውን መሪፀያ ዘለኹ። ንሳ እውን ከምኡ። ስለዚ ኩሎም ኣገልገልቲ ሓደ ሓደ ግዜ ኣብዚ ክመፁ ከለዉ፣ "ሰበይተይ ኣዝያ ፅብቕቲ፣ ካባኻትክን ትፅብቕ፣ ግን ፅቡቓት ኢኽን" ገለ ዝብል ቃላት ምሽ ይዛረቡ። እወ፣ ከምኡ እዩ እቲ ቃል ኣምላኽ። ሰበይትኻ ንዓኻ ፍልይቲ እያ። ምክንያቱ ቃል እግዚኣብሔር ክዛረብ ከሎ ሓደ ስጋ ይኾኑ እዩ። ሕጂ ንዑ ፍልይቲ እንድሕር ዘይኮይና ሓደ ስጋ ክኾኑ ኣይኮኑን እዮም። ኣነ ንስኻትኩም ግን ሓደ ስጋ ይኮንና። ፍልይነት ኣለና። ኣሕዋት ኢና፣ ኣዕሩኽ ኢና፣ ደቂ መዛሙርት ኢና፣ ክርስትያን ኢና። ሓደ ስጋ ክንኸውን ግን ኣይንኽእልን ኢና። ሕጂ ንሰበይትኻ ኩሉ ነገራት ናይ ፍቕሪ ካብ ውሽጥኻ ክትህባ ይግባኣካ እዩ፣ ፍቓድ እግዚኣብሔር ስለ ዝኾነ። ሓሙሻይ፣ ብሉፅ ህያባት ምውህሃብ። ኣብዚ ብሉፅ ህያባት ምውህሃብ መጀመርታ ባህሪ ናይ ኣቦና እዩ። ኣቦና ከምኡ እዩ። ኣቦና ብሉፅ ህያባት እዩ ዘለዎ። እዚ ብሉፅ ህያባት እግዚኣብሔር ክህብ ከሎ ክልተ ኣለዎ። ክልተ ነጥቢ። እግዚኣብሔር ንዓለም ክሪኣ ከሎ ከምዚ ኢሉ ክልተ ህያባት ሂብዋ። እቲ ሓደ ህያብ ወዱ ክርስቶስ ሓንሳብ እናሓዋሩ እንታይ ገይርዎ? ኣሕሊፉ ሂብዋ። ወንጌል ዮሃንስ 3:16። ኣምላኽ በቲ ወዱ ዝኣመነ ኩሉ ናይ ዘላለም ህይወት ክረክብ እምበር ምእንቲ ከየጥፋስ ንወዱ ክሳዕ ክንድዚ በጃ ዝህብ ንዓለም ኣፍቀራ ይብል። ንዓለም እንታይ ገይሩ ኣፍቂርዋ? ንመን ሂብና? ንወዱ ንክርስቶስ ሓንሳብን ንሓዋሩን ሓንቲ ህያብ እዚኣ ሂብና። እዚኣ ንኹሉ ሰብ ዝተዋህበቶ ህያብ እያ። ካልኣይቲ ህያብ ከኣ ናይ እግዚኣብሔር ኣለዎ። ትንቢት ልቦም ሃብካዮም፣ ልማኖ ከናፍሮም ከኣ ኣይከላእኻዮምን። እግዚኣብሔር ውህበት ቀጻሊ ይህበና እዩ። ይረዳእና ኣይረዳእና፣ እንነብሮ ዘለና ናብራ ውህበት ኣምላኽ እዩ። ትኣምኑ ዲኹም? ዘይጸዓርናሉ፣ ዓመታትና ዝደኸምናሉ፣ ኣብ ምድርና ዘይተዋሃብናዮ፣ ኣብ ዘይምድርና መጺና እግዚኣብሔር ብሞገስ የንብረና ኣሎ። እዚ ውህበት ኣምላኽ እዩ። ውህበት ኣምላኽ እዩ። ኣብ ዕለታዊ ናብራኻ እትገብሮ ኩሉ ከኣ ውህበት ኣምላኽ እዩ። ካልእ ከኣ ውህበት ኣምላኽ ኣሎ። ውሉድ ውህበት እግዚኣብሔር እዩ። ውሉድ ክትቕበል ከለኻ ካበይ ኢኻ ትቕበል? ውሉድ ከኣ ውህበት እግዚኣብሔር እዩ። ስለዚ እግዚኣብሔር ኣብ ህይወቱ ምስ ወዲ ሰብ ነቶም ናቱ ቅዱሳን ይኹን ንዘሎ ፍጡር ሰብ ዘብኡ ውህበቱ ኩሉ ግዜ እግዚኣብሔር እንታይ ዝገብር? ዝለቅቕ፣ ዝህብን። እግዚኣብሔር ዝተመስገነ ይኹን። ክርስቶስ ድማ፣ ሕጂ ራእይዎ፣ ክርስቶስ ድማ ንማሕበሩ ብሉጽ ህያብ ሂብዋ። ኣብ ክርስቶስ ምስ መጸና ኸኣ ንማሕበሩ ብሉጽ ህያብ ሂብዋ። እንታይ ሂብዋ ብሉጽ ህያብ? ህይወቱ። ህይወቱ ነታ ማሕበር። እታ ማሕበር ርእይዋ ድዩ? ኣይረኣያን። ሕጂ ብዚ ረኣዩ። ክርስቶስ ነታ ማሕበር ህይወቱ ክህብ ከሎ ኣይነበረትን እታ ማሕበር። ኣይረኣያን። ከይረኣያ ዘይነበረት ግና ህይወቱ ክህብ መጺኡ። ንመን ሓሪዎም? ነቶም 12። ነቶም 12 ክሓርዮም ከሎ ህይወቱ ገና ኣይሕለፈን። ህይወቱ ምስ ኣሕለፈ ንመን የሕሊፈሎም ዘሎ? ብኣታቶም ገይሩ ንኩሉ ዓለም። ሓቀይ? ኦኬ። እዞም 12 ግን ሓሳብ ኣምላኽ እንታይ ገይሮሞ? ረሲዖሞ። እቶም 11 ነናብ ናብርኦም ከይዶም። ስለዚ ውህበቱ ንመን እዩ ክርስቶስ መጺኡ? ነታ ማሕበር። ስለዚ ስለ ዘይተረድአቶ እቲ 11 ዝነበርዋ ማሕበር ክርስቶስ እንታይ ክገብር ኣለዎ ክርስቶስ? ምስኣታቶም ዳግም ክመላለስ ክኽእል ኣለዎ። 40 መዓልቲ ምስኣታቶም ጸኒሑ። ንምንታይ? ውህበታቱ ጸኒዑ ኣብዚ ምድሪ እዚ ምእንቲ ክተርፍ። ኣየነይቲ? እታ ማሕበር ትበሃል። ክርስቶስ 40 መዓልቲ ድሕሪ ሞቱ ተደይመላለስ ነይሩ፣ እታ ማሕበር ምሃለወት ነይራ? ኣይምሃለወትን። ምኽንያቱ ናብቲ ዝነበርዎ ስፍራ እንታይ ኮይኖም እዮም? ተመሊሶም እዮም። ነቲ ተስፋ ዝገበርናሉ ኦሮማይ ኢሎሞ እዮም። ስለዚ ክርስቶስ 40 መዓልቲ ድሕሪ ሞቱ ክጸንሕ ዘገደዶ ምኽንያት እምበኣር እታ ማሕበር እትብል ህይወቱ ስለ ዝሃበላ ህይወቱ ኸኣ ፍረ ክርእየሉ ክኽእል ኣለዎ። ኣሜን ዶ? ፍረ ዝበሃል ነገር ክርእየሉ ክኽእል ኣለዎ። ስለዚ ፍረ ምስ ረኣየሉ እዩ ምጽንናዕ ሂብዎም ከይዱ። እግዚኣብሔር ዝተመስገነ ይኹን። እሞ ሰብኡት ከ እንታይ ብሉጽ ውህበታት ነንስትና ኣለና? ክንሪኦ ኢና እታ ብርድ። ሰበይቲ ኸ ትህብ ድያ? እወ ትህብ። ግን ሰብኣይ ልዕል ዝበለ 75 ፐርሰንት ሰብኣይ ውህበታት ክህብ ክኽእል ኣለዎ። ንሰበይቱ ሲ ውህበታት ክህባ ክኽእል ኣለዎ። ምኽንያቱ ንሱ እንታይ እዩ? ርእሲ እዩ። ርእሲ እዩ። ዳሕራይ ክንመጾ ኢና። ውህበት ካብ ርእሲ እዩ ዝኸይድ። ካብ ታሕቲ ናብ ርእሲ ኣይከይድን እዩ። ሕጂ ሰብኣይ ዓንኬል ናይታ ቤት እቲኣ ስለ ዝኾነ ውህበታት ኣብ ሰበይቱ እንታይ ክገብር ይግብኦ? ከብዝሕ ይግብኦ። ሰበይቲ ኸ ክትህብ ኣለዋ ዶ? እወ ክትህብ ኣለዋ። ግን እቲ ሰብኣይ ብሉጽ ህያባት ንሰበይቱ ኩሉ ግዜ እንታይ ክገብር ይግብኦ? ከበርክተላ ይግብኦ። ኣብ መጽሓፍ ቅዱስ እንድሕር ርኢናዮም ኣቦታትና ውህበታት እንታይ ይገብሩ ነይሮም እዮም? ይለዋወጡ ነይሮም እዮም። ንሕና እውን ኣብ ሓዳር ቅድሚ ምምጻና ኣብ ዕርክነት ኮለና ጽቡቕ ዝኾነ ውህበታት እዩ ነይሩና። ሓቀይ እንዴ? ውህበታት ነይሩና ምሽ? ንሓንቲ ሓፍቲ ክላለያ ከለኹ ንመርዓ ኢለ ክሓስብ ከለኹ ንሻሂ ክትቆጽረሉ ከላ በቃ ፍሉይ ምድላዋት ገይረ ናብኣ ዝኸይድ። ናብ መርዓ ክበጽሕ በቃ ዘይተደልየ ነገር መስዋእቲ ይገብር እየ። ገለገለስ ዘይብለይ ተለቂሐ ስለታ ሰብ እቲኣ ኢለ ዝገብሮ ዋጋ ኣሎ። ኣብቲ ናይ ቆጸራ ዕድመ ክኸውን ከሎ ኣታ እታ ዓርከይ ቆጺረያ ኣለኹ፣ ስለዚ ኣብ ብሉጽ ቦታ ምእንቲ ክትወስ በጃኻ ገንዘብ ረኣየለይ ኢልካ ኢኻ እንታይ ትገብር? ኣብ ብሉጽ ነገር ተለቂሕካ ከይድካስ ኣብ ብሉጽ ነገር እንታይ ትገብራ? እተእትዋ። ንዓ እንታይ ክትገብር ምእንቲ ከተጋብዛ ጽቡቕ ዝኾነ ነገር ኣብ ህይወታ ዝስምዓ እንጆይ ክትገብራ ትደሊ ኣለኻ። ሕጂ ናብ ሓዳር ምስ ኣተና ኸኣ እዚ ነገር እዚ ብመጠኑ ክንገብሮ ይግባኣና እዩ። ምኽንያቱ መጽሓፍ ቅዱስ እዩ። ኣብ መጽሓፍ ቅዱስ ክንርኢ ከለና ብዛዕባ ውህበታት ሓደ ነገር ክንርኢ፣ ኣብርሃም ሓደ ነገር ገይሩ። ነቲ ግልዩ ዝነበረ ኣልኣዛር ሓደ ነገር ኢልዎ። ኣበይ ነይሩ ኣብርሃም? ኣብ ከነኣን እዩ ነይሩ። ግን ከነኣን መን እዮም ነይሮማ? ኣህዛብ እዮም ነይሮማ። ካብ ኣህዛብ ንኢሳቅ ዝትኸውን ጓል ከምጽእ ኣይደለየን ኣብርሃም። ንግዝኡ ንኣልኣዛር ሓደ ነገር ኢልዎ። ናብ ምድረይ ናብ ኣዝማደይ እንታይ ግበር ኢኻ? ንዓ ኺድ ጓል ንኢሳቅ እትኸውን ኣምጽኣሉ። ኣምሒልዎ ተሰማሚዖም ክኸይድ ከሎ ብሉጽ ክቡርን ናይ ኣብርሃም ውህበታት ሒዙ እዩ ኣልኣዛር ተበጊሱ። ውህበታት ሒዙ፣ ውህበታት ሒዙ ምስ ከደ ደገኛ ሰበይቲ ረኺቡ። ደገኛ ሰበይቲ ረኺቡ። ምልክት ገይሩ እግዚኣብሔር ከምቲ ዘቃንዓሉ ናብቲ ቤት ምስ ኣተወ፣ ምስ ግዜና ክነሕጽሮ፣ ውሰዳ ኢሎሞ። ላባን ዝሓዋ ውሰዳ ኢሎሞ። እንታይ ገይሩ? እታ ቃል ኣምላኽ ከነንብባ። ዘፍጥረት 24፣ 51፣ 53። እነሀ ርብቃ ኣብ ቅድሜኻ ኣላ፣ ውሰዳ እሞ ኪድ፣ ከምቲ እግዚኣብሔር ዝበሎ ድማ ሰበይቲ ወዲ ጐይታኻ ትኹን ኢሎም መለሱሉ። ኮነ ኸኣ እቲ ግዙእ ኣብርሃም ዘረብኦም ምስ ሰምዐ ኣብ ምድሪ ተደፊኡ ሰገደ። ድሕርዚ እቲ ግዙእ ኣቑሑ ብሩርን ኣቑሑ ወርቅን ክዳውንትን ኣውጺኡ ንርብቃ ሃባ። ንሓዋን ነዲኣን ድማ ክቡር ነገር ሃቦም። ርኢኹም ሕጂ ንላባንን ንኣዲኣን ከይተረፈሲ ክቡር ነገር እንታይ ገይሩ ሂብዎም እዩ። ሰበይቱ ድያ ዘላ? ኣይኮነትን። ክቡር ነገር ግን ሒዙ ከይዱ። ከምቲ ንሕና እንገብሮ ኣብ ሌላና ልክዕ ኣብ መጽሓፍ ቅዱስ ረኣይዎ። ቅድሚ ናብ ሓዳር ምምጽኡ ዝነበረ ገጸ በረኸት ሒዞም እዮም እንታይ ዝገብሩ ነይሮም? ዝኸዱ ነይሮም። ስለዚ እዚ ነገር እዚ ሓዲጉሎም ርብቃ ሒዝዋ ናበይ መጺኡ? ናብ ከነኣን መጺኡ። እግዚኣብሔር ዝተመስገነ ይኹን። ስለዚ ቃል እግዚኣብሔር ክዛረበና ከሎ ከምዚ ይብል፣ ደገኛ ሰበይቲ መን ዋጋኣ፣ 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 ዋጋኣ ካብ ክቡር ዕንቂ እዩ ዝኸብር። ሕጂ ራእይዎ፣ እታ ደገኛ ሰበይቲ ዋጋኣ ካብ ክቡር ዕንቂ ይኸብር። ሕጂ እታ ነምጽኣ ዘለና ሰበይቲ ልዕሊ ማንም ነገራት ኣዝያ ክብርቲ እያ። ሕጂ ንምንታይ እየ እዚ ዝብሎ ዘለኹ እንድሕር ኢልኩምኒ፣ ኣብ ሓዳር ምስ ኣተና፣ ቅድሚ ኣብ ሓዳር ምእታውና ተለቂሕና ዲና፣ ካብ ዘምጸና ኣምጺና ዲና፣ ነታ መሓዛና ዝኾነት ወይ ሰበይትና ክንኸውን ንደልያ ዘለና ሓፍቲ ብዙሕ ነገር በረኸት ህያባት ንህባ ነርና። ኣብ ሓዳር ምስ ኣተወት ግና እቲ ሰብኣይ ርእሲ ይኸውን። ንኣብነት ርእሲ እንድዩ ንሱ የመሓድሮ ምሽ? እቲ ኣብ ሰብኣይ ዘሎ ናታ እዩ። ሕጂ ከምዚ ደልየ ክትብለና ኮላ፣ ኖ፣ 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 እዚ ኣይገብሮን እየ። እሞ ከምዚ እባ ደልየ፣ ኖ፣ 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 ኖ እናበልና እንኽልክሎ ነገር ነጥብታት ሓደ ሓደ ግዜ ኣሎ። ስለዚ ከነስተብህለሉ ይግባኣና እዩ። ጽቡቕ ገይረ እየ ተማሂረ በዚ ቃል እዚ ንነብሰይ። ስለዚ ዝበለጸ እኳ ደኣ ሕጂ ህያባተይ ከበርክት ይግባኣኒ። ምኽንያቱ ሲ ናተይ ከይኮነት ኮላ እኳ ተለቂሐ ኣምጽኤ ዝገብረላ ዘፍትዋን ካብ ነበርኩ፣ ናተይ ምስ ኮነት፣ እቲ ናተይ ከኣ ናታ ምስ ኮነ፣ ንዝደለየቶ ነገር ውህበታት ንኸበርክተላ ሰናይ ነገርን ፍቓድ ኣምላኽን እዩ። ግን ንሓዳርና ዝምችን ንሓዳርና ዘይሃስን፣ ንዓኣ ከኣ ከም ፍቓድ ኣምላኽ ዝኾነ ንድላይ ስጋኣ ዘይኮነ ነገር ክንለዋወጥ ይግባኣና። እግዚኣብሔር ዝተመስገነ ይኹን። ዳዊት ሓደ ነገር ገይሩ፣ እግዚኣብሔር ምስ ቀብኦ፣ ደሃይ ኣሕዋቱ ክፈልጥ ኢሉ ምስ ከደ፣ ጎልያድ ዝበሃል ዘባጩ ንህዝቢ ኣምላኽ ኣጋጢምዎ። እንታይ ደኣ እዩ እዚ ነገር ኢልዎ። ንለካ ጎልያድ ዝበሃል ንህዝቢ ኣምላኽ የባጩ ኣሎ። ነዚ ሰብኣይ እዚ ዝቐተለ ድማ ከምዚ ይግበረሉ ኢሉ። እንታይ ክንሪኦ ኢና? ቀዳማይ ሳሙኤል 17፣ 25 ስጋብ 27። እቶም ሰብ እስራኤል ድማ፣ ነዚ ተንሲኡ ዘሎ ሰብኣይ እዚ እትርእይዎ ዶ ኣለኹም? ንእስራኤል ከባጩ እዩ ተንሲኡ ዘሎ። ክኸውን ድማ እዩ፣ ነዚ ዝቐትል ሰብኣይ ንጉስ ከጸግዎ። ሓዝዋ ሕጂ። ነዚ ዝቐተለስ እንታይ ክገብሮ እዩ? ንጉስ ከጸግዎ። ጓሉ ኸኣ ክህቦ። ጓሉ እንታይ ክገብር እዩ? ክህቦ እዩ። ንቤት ኣቦኡ እውን ኣብ እስራኤል ናጻ ክገብሮ እዩ። ሕጂ ኣብዚኣ ነጥቢ እዚኣ ሓዝዋ። ጓሉ ክህቦ እዩ። ዳዊት እንታይ እዩ ዝገብር ዘሎ ሕጂ? ምልስ ኢሉ፣ ዳዊት ድማ ነቶም ምስኡ ደው ኢሎም ዘለዉ ሰባት፣ "እዚ ንሰራዊት ህያው ኣምላኽ ዘባጩ ዘሎ ዘይግዙር ፍልስጤማዊ እዚ መን ኮን እዩ? ነዚ ፍልስጤማዊ እዚ ዝቐተለስ ካብ እስራኤል ውርደት ዘርሓቐ ሰብኣይከ እንታይ ይግበሮ? እንታይ ይግበሮ?" ሕጂ ቃል ይሰምዕ እዩ። ንሳቶም ከኣ ነተን ቃላት እንታይ ገይሮምሉ? ደጊሞምሉ። ስለዚ ዳዊት ሓደ እቲ በረኸት ኣብ ቅድሚኡ ተዳልያ ዘላ መን እያ? ሚካል። ሚካል። ዕላማ እግዚኣብሔር እኳ እንተነበሮ ንዳዊት፣ መገዲ እግዚኣብሔር እኳ እንተነበሮ ንዳዊት፣ ነገር ግና ቃል እግዚኣብሔር ክዛረበና ከሎ፣ ገለ ካብቲ ውህበታት መን እያ ዘላ? ሚካል። ዳዊት ንሚካል ፈትዩ እንታይ ይገብር ኣሎ? ይኣቱ ኣሎ። ስለዚ ዳዊት ሰበይቱ ምስ ኮነት፣ ሳኦል ከኣ ኣብ ልዕሊ ዳዊት ምስ ተንስአ፣ ዳዊት ናብ በረኻ ምስ ሃደመ፣ ንሰበይቱ ናብ ካልእ ሰብኣይ ሂብዋ። መን? ሳኦል። ዳዊት ግና ናብ ንግስነት ምስ መጸ፣ ንሰበይቱ እንታይ ገይርዋ? ስለምንታይ? ሰይቲ ሰብኣይ እያ እኳ ጸኒሓ። ካልእ ሰብኣይ ዝኣተዋስ ክትምለሳ ደስ ዝብለካ? ኣይትኽእልን ኢኻ። ግን ዳዊት ዋጋ ዝኸፈለላ ሰበይቲ እያ። ኣንስቲ እኳ ኣለዎ ዳዊት። እወ ኣለዎ። ግን ዳዊት ምስጢር ኣለዎ። ንማርታ፣ ንሚካል ዝጽውዓ ዘሎ ምስጢር ኣለዎ። ዋጋ ዝኸፈለላ እዩ። ሰብኣይ ሒዝዋስ፣ ምስ ሰብኣይ ትነብር ነይራስ፣ ሒደካ ቀዳመይቲ ሰብኣያ ዝነበርኩ ኣነ ብምባል ተመሊስካ ንስኻ ክትኣትዋ ኣብ ዘመንና ቃል እግዚኣብሔር እኳ እንታይ ኢልዎ? ኣብ ኤርምያስ ኢልና፣ እዚ ፍንፉን ኢሉ። መን ኣሎ? ቀዳመይቲ ሰበይቱ ምስ ፈትሓስ ካልእ ሰብኣይ ምስ ኣትዋስ ተመሊሱ ዝኣትዋ እዩ። ፍንፉን እዩ ኣብ ቅድሜና። ቃል እግዚኣብሔር ደጊሞ እዩ ጽቡቅ ገይሩ። ዳዊት ግን ሓደ ነገር ተረዲእዎ፣ ምኽንያቱ ንዓኣ ከምጽኣ ከሎ ዋጋ ከፊሉ እዩ ኣምጺዋ። ስለዚ ነታ ዋጋ ዝኸፈልናያ ሰበይትና ኣብ ሓዳርና ጽቡቅ ጌርና ክንከባኸባ ይግብኣና እዩ። ሓደ ካብዚ ኸኣ ውህበታት ናይ ፍቕርና ኩሉ ግዜ ኣብታ ሰበይቲ እንታይ ክንገብር ይግብኣና እዩ? ከነውሕዝ ይግብኣና እዩ። እንታይ ደስ የብላ ንጓል ኣንስተይቲ? 2 ቅርሺ፣ 5 ቅርሺ ዝዋጋ ፊየሪ ካብ ሚግሮስ ግዛእ ኣቢልኩም ከይድኩም ሓቢእኹም ጸኒሕኩም ንሰበይትኹም ክትህብዋ ከለኹም ዋጋ 5 ቅርሺ እያ። ኣዝዩ ደስ ዝብላ። ስሕት ኢልኩም ድሕሪ ገለ ኩሉ ግዜ ናይ 5 ቅርሺ ናይ 2 ቅርሺ ከዓ ከይተምፅኡ። ሓደ ሓደ ግዜ ከዓ ክቡር ነገር ንሰበይትኻ ባህ ዘብላ ዋጋ 200፣ 300፣ 400 ዋላ ዋጋ 1000 ይኹን ንዓኣ ግን እንታይ ክኸውን ክኽእል ኣለዎ? ኣዝዩ ኢምፖርታንት ዝረኣየካ ነገር። ምኽንያቱ ይረኣየኒ እዩ። ኣነ ንሰበይተይሲ እንታይ ነገር የድልያ ይረኣየኒ እዩ። ይፈልጥ እየ። ሕጂ እቲ ደስ ዘብላ ነገር ዋጋ ከፊለ ዋላ ከምፀላ ይግባኣኒ እዩ። 200 ይኹን፣ 150 ይኹን፣ 50 ይኹን፣ ፅቡቕ ከምፀላ ይግባኣኒ እዩ። ጨና ናርዶስ እንድሕር ረኺበ። ኣሜን። እግዚኣብሔር ዝተመስገነ ይኹን። ደሊኻ ፅቡቕ ጨናታት ኣምፂኻ፣ ዝተፈላለየ ካልእ ጊፍትታት ኣሎ፣ ንሰበይትኻ እንታይ ማለት ምሃብ። ኣትን ኣንስቲ ንስኻትክን ከዓ መለስቲ ግብረ መልሲ እዩ ዘለክን ኣባኽን። ምኽንያቱ ናይ ጓል ኣንስተይቲ ምስጢር ሓደ ነገር ኣብዚ ሕጂ ክነግረኩም። ክርስቶስ ንማሕበር ኩሉ ነገር ይሂብዋ። ኩሉ ነገር ክህባ ከሎ ሓደ ነገር ናይ ህይወት ኩሉ ይሂብዋ። ክርስቶስ ምስ መተ ነታ ማሕበር፣ እታ ማሕበር ክንደይ እዮም ነይሮም? 11። ምኽንያቱ ይሁዳ ምሶም ኣይነበረን። እዞም 11 ግና ንዓይን ንዓኻትኩምን ሓዊሶም ብዙሓት ኣሕዋት ገይሮምሉ። ሕጂ ራእይዎ እቲ ምስጢር። ንሰበይትና ሓንቲ ንእሽተይ ነገር ህያብ ክንህባ ከለና ካብኣ እንረኽቦ ግብረ መልሲ። ስለዚ ማሕበር ውሬታ ምምላስ ንኣምላኽ ክህልዋ ከሎ፣ ሰበይቲ ኸኣ ውሬታ ምምላስ ንሰብኣይ እዩ ዘለዋ። ስለዚ ውሬታ ምእንቲ ክምለሰልና ኣቱም ኣሰቦት ጽቡቕ ጊፍትታት ንኣንስትና ንሃበን። ኣንስትና ኸኣ ኣሓትና ኸኣ ውህበታት ትንኣስ ትዕበ ናይ ሰብኣይክን ካብ ውሽጢ ልብኽን ባህታ ይሰማዓክን፣ ባህታ ይሰማዓክን። ኣብታ ናይ መወዳእታ ሽዱሽተ፣ ምግዝዛእን ምክብባርን ዘለዎ ህይወት ምንባር። ንሓደ ሰብ ጽባቐኡ ሰብኣይ ይኹን ሰበይቲ እቲ ንኣምላኽን ንኹሉ ሰብን ዝምችእን ዝጥዕምን ውሽጣዊ ጽባቐ ክህሉ ከሎ እዩ። ኣብ መንጎ ሰብኣይን ሰበይትን ንኣምላኽ ይኹን ንሰብ ውሽጣዊ ጽባቐ እንድሕር ዘይብሎም ኮይኑ ሓዳር ኣዝያ ከባድ እያ። ስለዚ ኣብ መንጎ ሰብኣይን ሰበይትን እቲ ቀንዲ ውሽጣዊ ጽባቐ ክህሉ ክኽእል ኣለዎ። እዚ ውሽጣዊ ጽባቐ ኸኣ ምግዝዛእን ምክብባርን ኣብ መንጎ ሰብኣይን ሰበይትን። ብፍላይ ከመሓላልፎ ዝደሊ ሕጂ ኣብ ደቂ ኣንስትዮ ኣሓተይ፣ እዚ ምግዝዛእን ምክብባርን ዝብል ቃል ኣባኻትክን ዝያዳ ክዓዝዝ ይደሊ። እንታይ እቲ ምስጢር እንድሕር ክንብል ኮይና፣ ቃል ኣምላኽ ጽቡቕ ገይሩ ክዛረበና ከሎ ከምዚ ይብል። ኤፌሶን 5:36፣ 5:33፣ ንስኻትኩም እውን ከምኡ ነፍሲ ወከፍኩም ነታ ሰበይቱ ከም ነፍሱ ገይሩ የፍቅራ። ሰብኣይ እንታይ ክገብር እዩ ተጸዊዑ ዘሎ? ከፍቅር። እታ ሰበይቲ እውን ንሰብኣያ ትፍርሃዮ እዩ ዝብል ዘሎ ኣብዚ ቃል እዚ። ኣብ ሓድሽ ትርጉም መጺና ክንሪኣ ከለና ግን እንታይ እያ ትብል? ተኽብሮ። ሕጂ ንእግዚኣብሔር ኣምላክን ፍርሃ። ንሰብኣይክን እንድሕር ትፈርህኦ ኮይንክን ገና ምስጢር ሓደ ስጋ ምዃን ኣይተረድኣን ዘሎ እታ ሰበይቲ እዩ። ምኽንያቱ ቃል እግዚኣብሔር ክዛረበና ከሎ ጳውሎስ ኣብ መልእኽቱ እታ ሰበይቲ ኣብ ስጋ እንታይ ኣይትገብርን እያ? ኣይትመልኽን እያ። ሰብኣይ እውን ኣብ ስግኡ ኣይመልኽን እዩ። ስለዚ ድሕሪ እታ ሰበይቲ ኣብ ናይ ሰብኣያ ስጋ ትመልኽ ኮይና ንሰብኣያ ኣይትፈርሆን እያ። እግዚኣብሔር ዝተመስገነ ይኹን። ግን ቃል ኣምላኽ እንታይ ኢሉ ኣሎ? ትፍርሃዮ ክብል ከሎ ንውሰዶ ንኽልቲኡ ከተኽብሮ እውን ኣለዋ። እቲ ኣኽብሮት ብፍርሃት ክትገብሮ ክትኽእል ኣለካ። እግዚኣብሔር ዝተመስገነ ይኹን። ኣብዛ ሓድሽ ትርጉም ከዓ ተኽብሮ ኢልና ኣሎ። ሕራይ ጽቡቕ። 6.1 ንኡስ ኣርእስቲ ርኢና፣ ሰብኣይ ነታ ሰበይቲ ከም ነብሱ ገይሩ የፍቅራ ዝብል ዘሎ እንታይ ምስጢሩ? ሕጂ ሓደ ምስጢር ክንመጽእ። ምኽንያቱ ንሰበይቲ ከተፍቅር የብላን ድዩ? ከተፍቅር የብላን ሰበይቲ? ንሰብኣያ ከተፍቅሮ ክትክእል ኣለዋ። ግን መጽሓፍ ቅዱስ ክዛረበና ከሎ ሓደ ነገር እዩ ዝብል ዘሎ። ሰብኣይሲ ንሰበይቲ እንታይ ይግበራ? ከም ነብሱ ገይሩ የፍቅራ። እዚ ቃል እዚ ጥራይ ኣይኮነን፣ ክውስኸልኩም። ኤፌሶን 5:25 ስጋብ 28 ዘሎ ኸዓ፣ ከምቲ ክርስቶስ ንማሕበሩ ዘፍቀራ፣ ኣቱም ሰብኡት ኣንስትኹም ኣፍቅሩ። ሕጂ ኸዓ ክመጽእ ከሎ፣ ክርስቶስ እዩ ንማሕበር ኣፍቂርዋ እምበር፣ ማሕበር ንክርስቶስ እንታይ ኣይገበረቶን? ኣየፍቀረቶን። ምኽንያቱ እንታይ ኢለኩም? ክርስቶስ ክመጽእ ከሎ፣ ማሕበር ኣብ ዘይብላ፣ ኣብ ዘይረኣያ ሃለወለትሉ፣ ኣብ ዘይረኣያ ነገር እዩ ንሱ እንታይ ገይሩ? መጺኡ ንዓለም ኣፍቂርዋ። ዳሕራይ ምስ ሓለፈ እዩ ንማሕበር እንታይ ገይርዋ ዘሎ? ኣቒምዋ ዘሎ። ስለዚ ከምቲ ክርስቶስ ንማሕበሩ ዘፍቀራ፣ ንሕና ኸኣ ንንስትና እንታይ ክንገብር ይግብኣና እዩ? ከነፍቅር ይግብኣና እዩ። ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ፣ ምእንቲ ክቕድሳን ርስሓት ወይ ዕጣር ወይ ገለ ነዚ ዝመስል ዘይብላ፣ ብዘይ መንቅብ ቅድስትን ክብርትን ማሕበር ገይሩ ንዕኡ ምእንቲ ከቑማ ኢሉ ርእሱ በጃ ሃበ። ሕጂ ርእ፣ ንሰበይተይ ብፍቕሪ ክነብር ከለኹ እቲ ሰብኣይ ንዕኡ ምእንቲ ከቑማ ኢሉ ዝብለና ዘሎ ርእሱ በጃ ሃበ። ንስኻ ንህይወትካ ኣብ ቅድሚ ሰበይትኻ ብፍቕሪ ክትመላለስ ከለኻ ንዓኻ ምእንቲ ሓደ ነገር ግብረ መልሲ ክትረክብ ኢኻ። ምኽንያቱ መሃለይ መሃለይ ንብሎ ዘለና ሰንደቕ ዕላምኡ ኣባይ እንታይ እዩ? ፍቕሪ። ሰንደቕ ዕላማ እንታይ ማለት እዩ? ሕጂ ንኣብነት ናይ ሃገራት ባንዴራ ሰንደቕ ዕላማ እዩ ዝበሃል። መለለይ ማለት እዩ፣ መግለጺ። ነዛ ባንዴራ እዚኣ፣ ኦኬ፣ ኣብዚ ንህልዋ፣ ጎይታ ይባረኽ። ዝኾነ ሰብ ነዚኣ ምስ ረኣያ ስዊዘርላንድ እዩ ዝብል። ባንዴራ ናይ ምድርና ምስ ረኣየ እዚኣ ኸ ዘይፈልጥ እኳ እዩ፣ እዚኣ ናይ ኤርትራ እዩ ዝብል። ሕጂ ሰብኣይ ከኣ ኣብ ልዕሊ እታ ሰበይቲ ሰንደቕ ዕላምኡ እንታይ እዩ? ፍቕሪ። ሰብኣይ ከምቲ ክርስቶስ ንማሕበር ዘፍቀራ፣ ሰብኣይ ኣብ ልዕሊ ሰበይቱ ብፍቕሪ ክመላለስ ፍቓድ ኣምላኽ እዩ። ሕጂ ረኣይዎ፣ እዚ ፍቓድ ኣምላኽ እዩ። እታ ሰበይቲ ከተፍቅር ኣለዋ ዶ? እወ፣ ከተፍቅር ኣለዋ። ግን ሰብኣይ ንስኻ ነታ ሰበይቲ ይኹን ነቲ ቤት ይኹን ብፍቕሪ እንታይ ክትገብሮ ይግብኣካ እዩ? ክትሕልዎ ይግብኣካ እዩ ብፍቕሪ። ግብረ መልሲ ካብ ኣብ ፍቕሪ ትረኽቦ ነገር ኣሎ፣ ግን ንስኻ ፍቕሪ ክተብሎ ክትኽእል ኣላ። ምኽንያቱ መሃልየ ትሕት ኢልና ክንሪኣ ከለና ብፍቕሩ እንታይ ገበርኩ ኢላ? ሓመምኩ። ብፍቕሩ ትሓምም ዘላ ንሱ ኣብ ልዕሊኣ ሰንደቕ ዕላማ ፍቕሪ ስለ ዘለዎ እዩ። ስለዚ ሰብኣይ ኣብ ልዕሊ ሰበይቲ እንታይ ክኸውን ክኽእል ኣለዎ? ናይ ፍቕሪ ህይወት ናብራን ክህልዎ ክኽእል ኣለዎ። ስለዚ እግዚኣብሔር ዝተመስገነ ይኹን። ሰብኣይ ኣብ ኩሉ ህይወት ጉዕዝኡ ናብርኡ ፍቕሪ እንድሕር ኮይኑ፣ እዚኣ ሕጂ ዝተውዕለዋ ፍቕሪ እንድሕር ኮይኑ፣ ፍረ ናይ ፍቕሪ ክቕንጥጥ ብግዲ እዩ። ከመይ ኢሉ? እዛ ገረብ እዚኣ ኣላ። እዛ ገረብ እዚኣ ክተኽላ ከለኹ መጀመርታ ክኹስኩሳ ኣለኒ፣ ማዕድናት ክገብረላ ኣለኒ፣ ማይ ከስትያ ኣለኒ። ሕጂ ጥራይ ኣስትየያ ትም ኣይብልኒ። ምኽንያቱ ካብኣ ሓደ ነገር ፍረ ይጽበ ኣለኹ። ስለዚ ዳግም ክኹስኩሳ፣ ክከናኸና፣ ካብ ጸሓይ፣ ካብ ኩሉ ዝባላዕ ነገር ክጥንቀቐላ፣ ማይ እናስተኹ ይከናኸና፣ ይከናኸና፣ የዕብያ። ምስ ዓበየት ፍረ ብዙሕ ነገር ተውጽእ። እዚ ፍረ እዚ ንመን እዩ? ንዓይ እዩ፣ ነቲ ዋና እዩ። ነቲ ዋና ዝከናኸና ዘላ ንዑ እዩ። ንሰበይትና እቲ ሰብኣይ ርእሲ ብምዃኑ ኣብ ህይወት ጉዕዝኡ ኩሉ ፍቕራዊ ላዛ፣ ፍቕራዊ ቃላት፣ ፍቕራዊ ገጽ፣ ኩሉ ነገር ህይወቱ እንድሕር ኣለዎ ኮይኑ፣ እታ ሰበይቲ ኩሉ ግዜ ኣቀባብላ እንታይ እዩ? ፍቕሪ። ምኽንያቱ ተስተማቕሮ ዘሎ ነገር እንታይ እዩ እንድሕር ኢልኩምኒ፣ ፍቕሪ ጥራይ እያ ካብኡ ተስተማቕር ዘላ። ስለዚ እዛ ገረብ እዚኣ ኣራንሺ እንድሕር ዘሪኤያ ኣራንሺ እያ ትበኒ ፍሬኣ። እዛ ገረብ እዚኣ በናና እንድሕር ዘሪኤያ በናና እያ ትበኒ። እዛ ገረብ እዚኣ ለሚን ዘሪኤያ ግን ኣራንሺ ትበንን እያ። ሕጂ ራእይዋ፣ እዛ ገረብ እዚኣ ለሚን ዘሪኤያስ ኣራንሺ ኣይትበንን እያ። ኣራንሺ ዘሪኤያ ኸዓ ለሚን ኣይትበንን እያ። ተረዲእና ዶ? ስለዚ እታ ገረብ ምንጪ እቲ ዝተዋሃበቶ ነገር እያ እንታይ ትገብር? ግብረ መልሲ ፍረ ትህብ። ሰበይቲ ኸዓ ሰብኣይ ኩሉ ህይወቱ ኣብ ልዕሊ ቤቱ፣ ኣብ ልዕሊ ሰበይቱ ብፍቕሪ ክመላለስ ከሎ ፍረ ካብ ቤቱ ወይ ካብ ሰበይቱ ዝረኽቦ እንታይ እዩ? ፍቕሪ። ወሓዚ ዝኾነ ፍቕሪ። እግዚኣብሔር ዝተመስገነ ይኹን። ስለዚ እዚ ነገር እዚ ከብርሃልና ስለ ዝደሊ ቃል ኣምላኽ፣ እቲ ሰብኣይ ንሰበይቱ ከም ነብሱ ገይሩ የፍቅራ ዝብለና ዘሎ እምበር፣ እተን ኣንስትና ከፍቅራና የብለንን ማለት ኣይኮነን። ከፍቅራና ክኽእላ ኣለወን። ግን ምንጪ ርእሲ ብምዃኑ እቲ ሰብኣይ እቲ ዘፍስሶ ነገር ውሬታ ካብታ ሰበይቲ ክምለሶ እዩ። እታ ሰበይቲ እውን ንሰብኣያ ትፍርሃዮ ወይ ተኽብሮ። ስለምንታይ እያ ሰበይቲ ንሰብኣያ ተኽብሮ ዝብለና ዘሎ? ኣብዚኣ ሕጂ ጽቡቕ ጌርና ክንከታተል። ኣብ መንጎ ሰብኣይን ሰበይትን ዘሎ ሕጂ ክንሪኦ ፈሊና። ሰብኣይ ብኢድ ኣምላኽ ዝተዓየ፣ ንኣምላኽ ኢሉ ዝመጸ ኢኻ። ሕጂ ምስጢሩ ረኣይዎ ኣብ መንጎ ሰብኣይን ሰበይትን። ሰብኣይ እግዚኣብሔር ጎይታ ሰራዊት ብኢዱ ከምዚ ገይሩ ዓይይዎ። ንመን እዩ ግን? ንኣምላኽ ኢሉ እዩ ተፈጢሩ ሰብኣይ። ሰበይቲ ግና ካብ ኣዳም ካብ መሰንገሊኡ ምስ ወጸት ሰበይቲ ገይርዋ። ንመን ኢላ እያ መጽያ? ንሰብኣይ ወይ ንኣዳም። እግዚኣብሔር ዝተመስገነ ይኹን። ስለዚ ሰብኣይ ንኣምላኽ ኢሉ ስለ ዝመጸ፣ ሰበይቲ ኸኣ ንሰብኣይ ኢላ ስለ ዝመጸት፣ እቲ ሰብኣይ ንኣምላኽ ብፍጹም ፍርሃትን ምንቅጥቃጥን ክእዘዞን ክግዝኦን ፍቓድ እግዚኣብሔር እዩ። ኣብዚ ዘሎ እቲ ምስጢር፣ ትፍርሃዮን ተኽብሮን ዝብለና ዘሎ፣ ሰበይቲ ንሰብኣይ ኢላ ዝመጸት ስለ ዝኾነት፣ ንሰብኣያ ክትከናኸኖን ከተኽብሮን ክትፈርሆን ይግባእ። ይግባእ። ስለዚ ቀዳማይ ቆሮንቶስ 11 7 ስጋብ 9 ክዛረብ ከሎ ቃል ኣምላኽ፣ ሰበይቲ ካብ ሰብኣያ እምበር ሰብኣይ ካብ ሰበይቲ ኣይኮነን እሞ፣ ሰብኣይ ምስሊ ኣምላኽ ክብሩን ካብ ኮነስ፣ ሰብኣይ እንታይ እዩ? ምስሊ ኣምላኽን ክብሩን ካብ ኮነስ፣ ርእሱ ከገልብብ ኣይግባእን እዩ። ሰበይቲ ግና ክብሪ ሰብኣይ እያ። ሰበይቲ እንታይ እያ? ክብሪ ሰብኣይ እያ። ሰበይቲ እውን እያ ምእንቲ ሰብኣይ እተፈጥረት እምበር፣ ሰብኣይሲ ምእንቲ ሰበይቲ ኣይተፈጥረን። ሕጂ ራእይዎ። ሰበይቲ እያ ምእንቲ መን ተፈጢራ? ምእንቲ ሰብኣይ ተፈጢራ። ስለዚ ንሰብኣያ ከም ንጎይታ፣ ከም ንክርስቶስ ጌርክን እንታይ ግበሮ ኢሉ? ቆሎሴ ክዛረብ ከሎ ጳውሎስ ተኣዘዞ። ከም ንመን? ከም ንክርስቶስ። ዓቢ ምስጢር ኣሎ። ሕጂ ራእይዎ። ንምንታይ እዩ እቲ ምስጢር እንድሕር ኢልና፣ ሰብኣይ ርእሲ እዩ። ሕጂ ብዛዕባ እቲ ፍቕሪ ሰብኣይ ከፍስሶ ዘለዎ ካብ ህይወቱ ክንዛረብ ጸኒሕና ምሽ? ሰበይቲ ክትገብሮ ዘለዋ ግን ንሱ ኣብ ቅድሚኣስ ክርስቶስ እዩ። ክርስቶስ ብሓቂ ንሱ እኳ እንተደይኮነ፣ እቲ ናቱ ህልውና ግን ርእሲ እዩ። ከምቲ ክርስቶስ ርእሲ ማሕበር ዝኾነ፣ ሰብኣይ ከኣ ርእሲ ሰበይቲ እዩ። ከምቲ ማሕበር ንክርስቶስ እትእዘዞ፣ ሰበይቲ ከኣ ንሰብኣይ ክትእዘዞ ክትክእል ኣለዋ። ክትእዘዞ ክትክእል ኣለዋ። ሞስጋ መዓስ ክትእዘዝ? ምእዛዝ ናታ እንታይ እዩ ስልማታ? ጴጥሮስ ከምኡ ኢሉ፣ ለውሃታን ህዱእ መንፈስን ናታሲ ስልማታ ደኣ ይኹን ኢሉ። ቀዳማይ ጴጥሮስ ምዕራፍ 3። ናይ ጓል ኣንስተይቲ ስልማት እንታይ እዩ? ህድኣትን ህዱእ መንፈስን ፍቕራዊ ላዛ ዘለዎ ህይወት ክትነብር ከላ ስልማት ናታ ንሱ እዩ። ስልማት ናታ ንሱ እዩ። ኣብ ናብራኣ፣ ኣብ ህይወታ፣ ኣብ ጉዕዞኣ፣ ኣብ ኩሉ ነገራታ ንሰብኣያ ከም ንክርስቶስ ጌራ ክትእዘዞን ክትፈርሆን ከተኽብሮን ይግባእ። ኣዴና ሳራ ንርአ። ኣዴና ሳራ ኣብነት ኣብ መጽሓፍ ቅዱስ ዘላ ኣደ እያ። ኣዴና ሳራ ለዋህ፣ ትሕቲ፣ ሰማዕ፣ ተኣዛዚት፣ ኣብርሃም ዝበሎ ድማ ኣምላኽ ከም ዝበሎ ጌራ እትእዘዝ ኣደ እያ። ኣብርሃም በሎ፣ እግዚኣብሔር በሎ። ከምዚ ኣጋጢሞ፣ ካብ ምድርኻን ካብ ኣዝማድካን ኣነ ናብ ዘርእየካ ምድሪ ኣቢልካ ውጻእ ኢልዎ። ወጺኡ። ምስ ወጸ ኸኣ ኣብርሃም ከኣ ናብ ግብጺ ኸይዱ። ክወርድ ከሎ ግን ሓደ ነገር ኢልዎ። ስምዒ እንዶ ሳራ፣ እስኺ ጽብቕቲ ኢኺ፣ እስኺ መልክዐኛ ኢኺ። ስለዚ ሰበይተይ እያ እንተ ኢለዮም ንዓይ ክቐትሉኒ እዮም። ብሳላኺ ኣነ ብህይወት ምእንቲ ክነብርሲ ሓፍቲ እየ ደኣ በል። ኣብርሃም ዝዛረቦ ዘሎ ዘሰንብድ ቃል ኣብዚ ሕጂ እዋን ከነምጽኦ ከለና። ኦኬ፣ ምናልባት ኣብዚ ዘረባ እዚ ኸኣ ከም ኖርማል ከም ኣሕዋት እንድሕር ኢልናዮምሲ ይሓድጉና ይኾኑ ኸኣ ሓሲቦ ክኸውን ይኽእል። ግን ውርድ ምስ በለ፣ ሓፍተያ ምስ በለ፣ እሞ ሕራይ ኢሎም ሰበይቶም ክትኸውን ክወስድዋ ጀሚሮም። እንታይ ክብል ይግብኦ ኣብዚ ኣብርሃም? ኖ፣ እዚኣ ኣነስ ስጋብ ክንድዚ ትበጽሖ ኣይመሰለንን እምበር ሰበይተይ እያ፣ እግዚኣብሔር ዝሃበኒ እያ፣ በዓልቲ ኪዳነይ እያ ክብል ነይርዎ። ኣይበለን። ሳራኸ ንዕናይ ደኣ ሰበይትና ክትኾኒ ምስ በልዋስ፣ ዋ ኣታ ኣብርሃም፣ ስጋብ ክንድዚ ዲኻ ክትሓድገኒ ሓፍቲ እየ በሊ ዝበልካ? ኣነ ከምዚ መሰለንን ሰበይቱ ክኸውን ምዃነ ህዛእ ራእይን ዕላማን ዘለኒ፣ እግዚኣብሔር ብዓይ ክዓዮ ዝደለየ ነገር ብዙሕ እናሃለወ፣ ትም ኢልካ ትርእየኒ ኣለኻ? ኣብርሃም እንታይ ትገብር ኣለኻ? ኣታ ተጋጊ፣ ኣነ ሰበይቲ እየ፣ በዓል ቤተይ ንሱ እዩ ኣይበለትን። ክትብል ይግባእ ዶ? ይግባእ ነይሩ። ትም ምበልክን? ናብ ዓራት እንዳማትክን ተጓሲስክን ብኻልእ ሰብኣይ ምኸድክን? ኣይትኸይድን ኢኻ። ከይዳ ስጋብ ኣበይ እያ ሳራ ተኣዚዛ ስጋብ ኣብ ዓራት። ሕጂ ረኣይዋ። ሳራ ትእዘዝ ዘላ ስጋብ ኣብ ዓራት እያ። ኣብ ዓራት ምስ ደየበት እግዚኣብሔር ከኣ ስለ ኣብርሃምን ሳራን ጣልቃ ኣትዩ። ግን ሳራ ንዘይእዘዝ ነገር እንታይ ጌራት እያ? ተኣዚዛት እያ። ኣይእዘዝን እዩ፣ ትኽክል ኣለኽን። ግን ተኣዚዛቶ። ሰብኣይ ግን ሓደ ሓደ ግዜ መሲልዎ ርእሲ ሕለፍ እያ ክብለካ ከሎ ሕለፍ እያ። ምኽንያቱ ቃል ኣምላኽ ከም ጎይታ ጌርክን እንታይ ግበርኦ? ተኣዘዞ። ኣታ ሰብኣይ፣ ምንጪ ናይ ፍቕሪ ንስኻ ኣብ ቤትካ ክትኸውን ከለኻ፣ ንሰበይትኻ እትህባ ነገር፣ ዝተራእየካ ነገር ቅኑዕ እዩ። ምኽንያቱ ዘጠራጥር ነገር ምስ ዝኸውን፣ ፍቕርኻ ሙሉእ ዘይትልግስ ኣብታ ሰበይቲ ኣብታ ቤት እንድሕር ኮይንካ፣ ንትሓታ ነገር፣ ንትእዝዛ ነገር ዘይክትሰምዓካ ትኸውን ትኽእል እያ። ፍቕርኻ ግና ኣብታ ቤት፣ ኣብታ ሰበይቲ ሙሉእ ምስ ዝኸውን፣ ዝፈስስ ፍቕሪ ምስ ዝህልወካ፣ ንዝተረዳእካ ርእሲ ስጋብ ዝኾንካ ሕለፍ እያ ክትብሎ ፍቓድ ኣምላኽ እዩ። ኣትን ኣሓተይ ክትእዘዝኦ ፍቓድ ኣምላኽ እዩ። እሞ ኣይተዋሕጠትለይን እታ ዝበላ፣ ኣይተዋሕጠትልክን ምሽ? እወ፣ ሓንቲ ሜላ ኣላ ኣዴታትና ዝመሃራና። ኣብ ዓራት ድቅስ ምስ በልክን፣ ኣታ ፍትወይ፣ እታ ከምዚኣን ከምዚኣን ዝተባሃልናያስ ከምዚኣን ከምዚኣን እያ እኳ ኢልክን ልቢ ሰብኣይክን ኣረስርስ ብዘብል ቃላት ጌርክን እቲ ሓሳባት ናብ ሓደ ክመጽኣሉ ዘለዎ ነገር ክትዘራረብ ትኽእል ኢኻ። ከም ርእሲ ንሱ እዚ ግበር እያ ምስ በለኪ፣ ኖ፣ ኣይገብርን እየ እንድሕር ትብል ኮይንካ ጌጋ እዩ። ምኽንያቱ ቃል እግዚኣብሔር ክዛረበና ከሎ ንሰብኣይን ሰበይትን ሓደ ስጋ ኮኑ ዝብለና ዘሎ፣ ኣብ ሓደ ቤት ክልተ ርእሲ እንድሕር ኮይንካ ነውጺ እዩ፣ ኲናት እዩ፣ ቃልሲ እዩ፣ ሰላም የለን። ኣብ ሓንቲ ቤት ሓደ ርእሲ ክኸውን ክኽእል ኣለዎ። እታ ሰበይቲ ርእሲ ክትኸውን ኣይትኽእልን እያ ፈጺማ። ወላ ተነፍዐት፣ ወላ ተነፍዐት ርእሲ ክትኸውን ኣይትኽእልን እያ። ስለምንታይ እያ ዘይትኸውን እንድሕር ኢልኩምኒ፣ ወላ እቲ ሰብኣይ ሕማቕ ይኹን፣ ቃል እግዚኣብሔር ልዕሊ ኩሉ ብርቱዕን ሓያልን እዩ። ንሰብኣይ ርእሲ ክኸውን ቃል እግዚኣብሔር ሸሚዎ። ወላ ይሕመቕ ርእሲ፣ ካብታ ሰበይቲ ርእሲ፣ ወላ ድኹም ይኹን ርእሲ። እግዚኣብሔር ክፈጥሮ ከሎ ንሰብኣይ ካብታ ሰበይቲ ሲ ርእሲ ገይሩ ይፈጢርዎ፣ መላኺ ገይሩ ይፈጢርዎ። ሕጂ እዚ ነገር እዚ ስለ ዘለዎ ሰብኣይ፣ ሰበይቲ ባዕላ ርእሲ ኮይና ኣብ ገዛ ከተመሓድር እንድሕር ፈቲና ኣይቅበሎን እዩ። ምኽንያቱ ንሱ እግዚኣብሔር ዝፈጠሮ ክፈጥሮ ከሎ ርእሲ ገይሩ ፈጢርዎ እዩ። ገለ ለዋህ ክኸውን ይኽእል እዩ። ብሚእታዊት መጢና ክንርኢ ከለና ግን ጠንቂ ናይ ቤት ምበኣኣስ ክመጽእ ይኽእል እዩ ዳሕራይ። ግን ሰብኣይን ሰበይትን፣ እታ ሰበይቲ ንፍዕቲ ኮይና ርእሲ ናይቲ ቤት ኮይና ከተመሓድሮ ክፈቅድ ይኽእል እዩ። ሕጂ ሓዙለይ፣ ክፈቅድ ይኽእል እዩ። እሳ ከተመሓድሮ ትኽእል እያ። ግን ከም ርእሲ ናይታ ቤት እቲኣ ምኽሪ ካብኡ ክትወስድ ይግባእ እዩ። ምሕደራ ካልእ እዩ፣ ርእሲ ግን ካልእ እዩ። ሕጂ ንሳ ስለ ትኽእል ኣካዊና ገለ ብዙሕ ነገር ምሕደራ ክትገብር ትኽእል እያ። ዝትግበር ኣብቲ ቤት ዝኾነ ነገር ናይ ለውጢ ምቅይያር ግን ከም በዓል ርእሲ ነቲ ርእሲ ዝኾነ ሰብኣያ ክትሓቶን ከተካፍሎን ፍቓድ ከኣ ካብኡ ክትቅበልን ቅኑዕን ፍቓድ እግዚኣብሔር እዩ። እግዚኣብሔር ዝተመስገነ ይኹን። ስለዚ ኣብርሃም ነዚ እውን ኣብ ምዕራፍ 20 ክመልሹ ንሳራ እንታይ ገይርዋ እዩ? ደጊምዋ እዩ። ደጊምዋ እዩ። ሳራ ግን እዝዝቲ ነይራ። ሳራ ኣብ ኩሉ ህይወታ እንታይ ነይራ? እዝዝቲ ነይራ። ምኽንያቱ ኣምላኽ ንሰብኣይ ርእሲ ሰበይቲ ክኸውን እዩ ኣዚዙ። ሰበይቲ እውን ርእሲ ሰብኣያ ክትኸውን ኣይትኽእልን። ምኽንያቱ ንቓል ኣምላኽ ሓሊፋ ክትዓዪ ኣይትኽእልን እያ። ኣይተዋህበን። ኣይተዋህበን። ስለዚ ኣብ ማሕበራት በቲ ዝተዋህበክን ጸጋ ኣምላኽ ዕየያን ኣገልግላን። ኣብ ቤትክን ግና ርእሲ ሰብኣይክን እዩ። ኣብ ትሕቲ ሰብኣይክን ትሕት በላ። ኣብ ትሕቲ ሰብኣይክን ተኣዘዛ። ወላ ንፋዓት ኩና፣ ብዘረባ፣ ብኣእምሮ፣ ብዘለክን፣ ካብ ሰብኣይክን ብልጽ ዝበለ ነገር ዋላ እንተለክን፣ ኣብ ሕልፍኛ እትው ኢልክን ንሰብኣይክን ምኽሪ ሃብኦ። ምኽሪ ሃብኦ። ኣብ ኣደባባይን ኣብ ቤትክን ግና ኩሉ ግዜ ርእሲ ንሱ እዩ። ጽቡቕ ምኽሪ እንተለክን ሃብኦ። ደጋፊት ኢኺ፣ ጸገም የብሉን። ጽቡቕ ምኽሪ ሃናጺ ምኽሪ ግን እምበር ርእሲ ኣብታ ቤት እቲ ሰብኣይ እዩ። ስለዚ ኣንታ ሰብኣይ ንሰበይትኻ ብፍቕሪ ንቤትካ እንታይ ግበሮ ኢኻ? ተቋጻጸሮ ኢኻ። ንቤትካ ብፍቕሪ እንድሕር ትቋጻጸሮ ኮይንካ፣ ንሰበይትኻ እንድሕር ተንብባ ኮይንካ፣ ንሰበይትኻ እንድሕር ጽቡቕ ጌርካ እቲ ትደልዮ ነገር ተማልኣላ ኮይንካ፣ ውራይታ ክትመልሰልካ ንሳ ትኽእል እያ። ተኣዛዚት ክትኸውን እያ፣ ልእምቲ ክትኸውን እያ፣ ትሕቲ ክትኸውን እያ፣ ንዓኻ እትኽብር ክትኸውን እያ። ኣሓተይ፣ ምእንቲ ክጥዕመክን ኣብ ሓዳርክን ንሰብኣይክን ከም ንክርስቶስ ጌርክን ተኣዘዞ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ትምህርተይ ነዚ ይመስል። ንኣምላኽ የመስግኖ ስለ ኩሉ ነገር።